ኩሉ ገዲፍዎ በል ዝባፅዕ ህዝባዊ ሰራዊት። ሰላም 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 ሰላም። ፍጹም ገብረ ናምበር 1፣ ራህዋ ኪሮስ ናምበር 2፣ ተስፋጋብር ገንዘቡ ናምበር 3። ገነት ወልዳይ ናምበር 4፣ ገብረሂወት መሓሪ ናምበር 3፣ ማማ ዛህራ ዓሊ ናምበር 5። መብራት ሃይለ ናምበር 6፣ ኣሕመድ ናምበር 7። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። እቲ ምንታይ ልዕሊ ማንም ዝኸፈለላ እንተሎ ነዛ ሰላም እዚኣ ህዝብና እዩ። ሰላም ክትህሉ እውን ኣይጠራጠርን። ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም ሰላም፣ ከመይ ቀኒኹም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና ብምኽንያት ንግደት ናይ ፈንቅል ነባርነት መርሖ ንናጽነት ወይ ባብ ዝብል ናይ ሎሚ ምሸት ኣርእስትና እንታይ እያ ትብል? መትከልካ ነቕ ዘየብል ስርሒት ፈንቅል እንዲ። ሕጂ ኣብ መትከልካ ዘለቕለቕ ክትብል ወይ መትከልካ ዘይምፍላጥ ገለ ነገር ምስ ዘይትርኢ ገለ ነገር ከኣ ምስ ዘይትምሃር እዩ። ሕጂ ብዓይንኻ ብግብርኻ ዝረኣኻዮ ወይ ዝተሰነደ ከኣ ዝሰማዕኻዮ እንተሎ ሓቀኛ ታሪኽ ዝተሰረተ ከኣ እዚ ታሪኽ እዚ እንዲ። ስለዚ ሕጂ እቲ ነቕ ዘየብለና ምኽንያታትና ኣብ ምግላጽ ማለት እዩ። ሎሚ ምሸት መደብ ንዓኹም ቅድም ከምቲ ልሙድ ምናልባት ፕሮግራምና ፕሮግራም መደብና መደብ ደቂ ሓደ ልቢ ሕጽር ዝበለ ስለ ዝኾነ ኣብቲ ሕጽር ዝበለ ገሊኹም ደንጊኹም ክትመጹ ኢኹም፣ ዘይከሓድ ሓቂ እዩ። ምስ ጀመርኩ ምናልባት ሓሳብ ክመጸኩም ይኽእል እዩ ካብቲ ናተይ ንላዕሊ። እቲ ቁሩብ ናትና ምናልባት እቲ ምሮ ፕሮግራም ናትና እውን ከም ሕጊ እንድሕር ኣነ ንምግላጽ ጀሚረ ኣብ መንጎ ሰብ ምእታው የለን ኣብዚ ገዛና ከም ሕጊ እውን ስለ ዝጸደቐ ማለት እዩ። ስለዚ ኣቐዲመ ግን ሓንቲ ሙዚቃ ክገብረልኩም እየ። ኣብዚ መደብ እዚ ኣተኲርኩም ወይ ኣተኲርኩም ክትገልጻ ትብልዎ ነገር እንተሎ ወልካም ንዓኹም እዚ መደብ ቅድም ማለት እዩ። ስለዚ ሲ ኣብኡ ስጋብ ትኣትዉ ግን ሰላም ግደይ ገብረ ኪዳን፣ ሚል ኦይል፣ ነርዲ ኢሳያስ፣ ጀሚል ዓብደልዋስዕ፣ ክትሓስቦ ሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ እምበር ብሓውና ይለቕመጹ። ልዋም ንርኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበሉ ናብኣቶም ተጠውዩ፣ ኣብ ካተደ ስቑ፣ ኢዶም ተፈለዩ፣ ዓለም እቶም ትልዕልዖም ኣታ ኣቲ ዓዝሚ ከምኡ ዝብለዎ፣ ዝኾነ ይኹን ቀረጹ ርእሶም፣ ከም እኽሊ ክዕጸድ ሰራዊቱ፣ ምሉእ ኢሎም ተዘይፈትሑ ዝብሎ፣ ስሙ ባይደስርዎ ወይ መምለስ ገዛ እዩ። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠይ ኣፍያ፣ ንዓለም ክነቁሕ እያ ዝንብዕ፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሃምኮም ይቀጠሉ። ህልም ክጭብጡ ሓለፍ ዝበሃልቲ፣ ምዕረፍ ዘይምኖ፣ ምድላይ ፈተንቲ፣ ሳንቲማ ይረከቡ እንትስቆ መድረክ፣ ሓዊ ኮይኑ ኣይዞና፣ ኣይዞና፣ ምህንዘ ኣይዞና። ሻማ ሻማ ንበላ ተዓማምና፣ ኣፊላ ያቆና ርማዓት ይዓቢ። ዓጋት የብልናን ሓንቲ ታወስና። ቀደም ንጨከና ሕጹብ መዓልቲ። ወዲና ኣይንመልስን ኮርማጅና። ምህርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊና ጸሪግና። ሃየ ንሕፈስ ንመልስ። ድል ክንረክብ ዕርቃን የብልና። ስጋብ ኩሉ። እንታ ለካዕላትና። ጸባና ተስታይና። ግደይ በራኺ። ወልዳይ፣ ገነት ወልዳይ፣ ባጆ፣ ባጆ። ዓይና፣ ግዱ። ኔሶ፣ ኣንታ ሓሳድ፣ ንስኻ ምስለካ ኸውን ኣነ ባዕለይ። ሕራይ ጥዑም ኣይጽገብን እዩ። ክንደይ ሙዚቃ ክትሰምዑ ደኣ፣ እወ፣ ክስዕስዑ ከተምስዩ ፈልጠኩም እንዴ። መዓስ ዓርቢ ኮይኑ እሞ ሎሚ ቀዳም እንድዩ። እስከ በሉ ሃይ ድበልኩም ተለኹም ከኣ። ኣረብሪብናዮም፣ ኣንዲርናዮም፣ ፖይም፣ ኦኬ። ሕራይ፣ ቴንክ ዩ። ሕራይ፣ ምናልባት እሞ እንተዘየለኹምሲ፣ ወስ ወስ ክንብለሉ እሞ እንታይ ደኣ ክንገብር? ምክንያቱ እንታይ ኣነ ዝፈቱ፣ ኩሉ ሻዕ ክትመሃር እንድሕር ኮንካ፣ ካብቲ ቅድሜኻ ዘሎ ትመሃር ኢኻ። ኣካይዳኻ፣ ኣዘራርባኻ፣ ለባም እንተኾንካ ማለት እዩ። ስነ ምግባርካ፣ ካብቲ ቅድሜኻ ዘሎ ጸይቂ እንተኾይኑ ኣቦኻ፣ ጸይቂ እንተኾይና ኣዴኻ፣ ብሓጺሩ እቲ ጎረቤትካ፣ ሕጂ ኣብ ቅድሜኻ ዘሎ ዕድመ ሓደ ጸጋ። ሕጂ ንሕና ኸኣ ዕድለኛታት ኢና ኤርትራውያን። ኣቦታትና ሰብ ታሪኽ፣ ኣዴታትና ሰብ ታሪኽ፣ ኣያታትና ሰብ ታሪኽ። ስለምንታይ ኢና ካብ መትከልና ነቕ ዘይንብል ኤርትራውያን እንድሕር ኮይና፣ ሓደ እቲ ትዕድልቲ ናትና እንታይ እዩ? ካብቶም ምዑታት ኣቦታት፣ ካብቶም ምዑታት ኣዴታት፣ ካብ ኣሕዋት እቶም ምዑታትን ጀጋኑን ኣያታት፣ ኣሞታት፣ ሓትነታት፣ ካብኦም ስለ ዝኾንና ኢና። ምናልባት ኣብዚ እንድሕር ርኢኹሞ ኣብዚ ዓለምና ሰብ ነናቱ ታሪኽ ኣለዎ። ሰብ ነናቱ ኣመጻጽኣ ኣለዎ። ምኽንያቱ ኣብ ሓንቲ ሃገር ከም ሓንቲ ሕርሻ ንበሎ፣ ኣብ ሓንቲ ሃገር ክውለድ ከሎ ወይ ክበዝሕ ከሎ ሕብረተሰብ ናቱ ባህሊ ሒዙ እዩ ዝወርስ፣ ናቱ ታሪኽ ሒዙ እዩ ዝወርስ። ንሕና እንቶ ብትዕድልቲ ናይ ሰማይ ምድርን ዝፈጠረ ኣላህ ወይ ኣምላኽ፣ እንቶ ብትዕድልቲ ናይ ኣቦታትና ግን ዘይድፈር ታሪኽ ኣለና። ታሪኽና እንታይ እዩ? ታሪኽና እንተሓዝካዮ ዝጭበጥ እዩ። ታሪኽና እንተረኣኻዮ ዓይንኻ ዘስብሕ፣ እንተሰማዕኻዮ እዝንኻ ዘስብሕ፣ መወዳድርቲ ኣብ ዓለም ዘይብሉ ኣብ ሓቀኛ ታሪኽ ዝተመርኮሰ ታሪኽና። ፈንቅል ካብ መትከልና ንቕ ንኸይብል ዝገበረና ምኽንያታት ኣሎ። ከብዶም ብጥልቁዑ፣ ዝባኖም ብዕርቑ፣ ዕድሚኦም ብጭልቁዑ፣ ንስለይን ንስለኹም ንስለ እዛ ሓላል ሃገር ፈንቅል ሰብ ክስዕስዕ ትሪኦ ኢኻ ሕጂ። ፈንቅል ሕጂ ክነግድ ትሪኦ ኢኻ። ፈንቅል ሕጂ ክስሕቕ ትሪኦ ኢኻ። ፈንቅል ግን ካብ ምንታይ እዩ መፂኡ እዚ ፈንቅል ዝብል? ፈንቅል ዝብል ስም ኣብ ሳሕል ተጠኒሱ፣ ፈንቅል ዝብል ስም ኣብ ሳሕል ተወሊዱ፣ ተጠሚቑ፣ በቦታትና በዴታትና ኣብዚ ሕጂ ባጽዕ ንብሎ ዘለና ከዓ ተወሊዳ። ንፈንቅል ሕሩያት ምሩጻት ተዳልዮምላ፣ ብዓይንኻ እምበር ንኽትኣምኖ ዘጸግመካ ታሪኽ እዩ ተፈጺሙ ኣብ ፈንቅል። ገና ግን ኣቦታትና ትንቢታት ተተንብዮም እዮም ዝኸዱ። ፈንቅል ዝብል ፈንቅል ንባርነት እዩ፣ ባብ ንመርሖ ናጽነት እዩ። ፈንቅል ከም ስሙ እዩ። ፈንቅል ግን ኣብ ባጽዕ ምስ ኣተወ ኣይኮነን ፈንቅል ኢሉ፣ ቅድሚ ምብጋሱ እዩ ፈንቅል ዝብል ስም ተጠሚቑ። ፈንቅል ዝብል ግን ክጥነስ ከሎ ኣብ ሳሕል እዩ ተጠኒሱ። ኣብ ሳሕል ከኣ ተወሊዱ። ኩሉ ግዜ ንሕና ኤርትራውያን ዕድለኛታት ኢና ደብለና። ታሪኽና መወዳእታ ወይ ከዓ መጀመርታ ዘይኮነ፣ እንተሓዝካዮ ዘጨብጥ ታሪኽ ኣለና። እዞም ኣብዚ ፈንቅል ተሰዊኦም ዘለዉ ኣቦታት ወይ ኣያታት ሕጂ ንዓና ኣብዚ ደረጃ እዚ በፂሕና ዘለና ደቂ ክንደይ ዕድመ እዮም ነይሮም? ደቂ 14፣ 17፣ 16፣ ንምእማኑ ዘፀግም 20 ዝረገፀ እውን ውሑድ እዩ። ግን ንመስዋእቲ ይቀዳደም፣ ነታ መተካእታ ዘይብላ ህይወት ሓሊፉ። ንሕና እዮም ዝብሉ ኤርትራውያን ይብሉ። እወ፣ ንሕና ዘብል ታሪኽ ስለ ዘለና እዩ። ንሕና ኢሎም እዮም ዝጀሃሩ፣ ዘመክሕን ዘጀሃርን ታሪኽ ስለ ዘለና። ስለምንታይ ኢና ነቕ ዘይንብል ካብ ዕላማና? መትከል ኣቦታትና እዩ ነቕ ዘይብለና። ኣቦታትና ንሽፍትነት ኣይተሰውኡን። ኣቦታትና ንዝምታ ኣይተሰውኡን። ኣቦታትና ንኽሰርቁ ኣይኮኑን ተሰዊኦም ኣብ ዓዲ እንዳማቶም። ኣቦታትና ንባርነት ክቕንጥጡ እዮም መስዋእቲ ከፊሎም። ኣዴታትና ንስርቅን ንምንዝርናን ኣይኮናን መስዋእቲ ከፊለን። ኣዴታትና ንብረት እንዳማተን ከምፃ ክኣርያ ኣይኮናን ተሰዊአን። ኣዴታትና መኻናት ኮይነን ዘለዋ ብሽርሙጥና ኣይኮናን። ኣዴታትና ንስለ ሃገር እየን ዝባነን ቆልዓ ዘይሓዘላሉ። ኣዴታትና ማህፀነን ሓራ ነቲ ምፍራይ ዝግብኦ፣ ነቲ ምውላድ ዝግብኦ ዝሓረማ እየን ኣዴታትና። ጓል 60፣ ጓል 50 ኮይና ሕጂ ተመርዓዊ ትብላ። ካበይ ኣምፂኣ ክትምርዖ? ተተመርዓወት ከ እንታይ እያ ክትገብር? ሕጂ ድያ ሓደ ኢላ ሓዳር ንሃገር ሂባታ እያ። ዘይወለደት ኢላ ኣይትጉህን እያ። ዘይወለዱ ኢሎም እውን ኣቦታትና ኣይጉህን እዮም። ብሰንኪ መውጋእቶም ዘይወልዱ ኣለዉ። ብሰንኪ ዕድሚአን ምሕላፍ ዘይወልዳ ኣለዋ። ነዚ ምቁር እናረኣዩ ንዓለም መስዋእቲ ዝኸፈሉ ስለ ናቶም ታሪኽ ስለ ዝሓዙ እዮም ካብ መትከሎም ነቕ ዘይብሉ። ድኻ መራሒ ህዝባዊ ግንባር ትሪኦ ዕላማ ስለ ዘለዎ እዩ፣ መትከሉ ስለ ዝኣሰሮ እዩ። እሱ ሸናዕ ክብል ኣይረኣዮን እዩ እዚ ሰዓት እዚ። ሕድሪ ሰማእታት ኣተግቢሩ፣ ሕድሪ ሰማእታት ከይጠልም፣ ከብዱ ብዕርቁ፣ ክዳኑ ብቆድዱ ከዓ ስጋዕ ሕጂ ኣብቲ ግንባራት ዘሎ። ሚኒስትሪ ተኾነ ድኻ፣ ፕሬዚደንት ተኾነ ድኻ፣ ጀነራል ተኾነ ድኻ፣ መስተይ ታኒካ ዘይብሎም ኣብ ገዝኦም ኣቦታትና። ነዚ መትከል እዚ ኸ ነቕ ዘየብሎም፣ እዚ መትከል እዚ ኣብ ፈንቅል ዝተኸፍሉ ሕሩያን ንሎማዓንቲ ብምኽንያት ንግደት ክንሪኦ ከለና ሕሩያን ደቂ ክንደይ ዓመት እዮም? ተመልከተለይ ረኣዮም፣ ኣነ ክኣቱ እየ። ኣነ ክኣቱ እየ እሞ ብድሕረይ ዓወት ምነየልኩም። ንመስዋእቲ ነታ ዘይትትካእ ህይወት ዝኸፈሉ እዮም ኣቦታትና። ነታ መስዋእቲ ዘይትኽፈል ዝኸፈላ እየን ኣዴታትና። ኣዘዝቲ ግንባራት ኮይነን ዝኣተዋ ኣዴታትና እየን። ኣዘዝቲ ሓይሊ ባሕሪ ኮይነን ዝኣተዋ ኣዴታትና እየን። መን ከም ኣደ ኤርትራዊት ኢልና እንተተጃሃርና ታሪኻ እዩ። መን ከም ኣቦ ኤርትራዊ ኢልና እንተተጃሃርና ታሪኾም እዩ። ኮለል ከይበልና ታሪኽ፣ ስኑድ ታሪኽ ዘሎ ካብ መትከሉ ነቕ ከይብል ዝገብሮ ዘሎ ከዓ እዚ መስዋእቲ እዚ። ኣብ ጎረቤትና ንኺድ፣ ንዝምታ ኣብ ዓዲ ሃገር ከይዶም ተሰዊኦም እንታይ መስዋእቲ ኣይኮነን እዚ? መን እዩ ክድንግፀሎም? መን ክኽሕዞ ነዚ ታሪኽ እዚ? መን ከ ጅግና ክወልድ? እንተሓሲብናዮ ካብ ራእሲ ምኒልክ ራእሲ ስዋ ኢልካ ንዝምታ ድኸደ ታሪኽ ኣለዎም ድዩ ጎረቤትና? ታሪኽ ዝበሃል የለን። ክዘምት ዝኸደ ታሪኽ ጅግና ኣይኮንካ ትብሎ። ታሪኽ እውን ክስንድ ዓቕሚ የብሉ። ክዘምት ከይዱ ወይ ወርቂ ክረክብ እዩ ወይ ከዓ ክሳዱ ክምንጠል እዩ። ስለዚ ወዱስ እንታይ ክወርስ ካብዛ? ኣቦይ ክሰርቕ ከይዱ እዩ ድብለካ። ኣቦይ ክዘምት ከይዱ እዩ ድብል። ስለዚ ናይ ኣቦኡ ክወርስ ዓቕሚ ኣለዎ ይብሉ። ምኽንያቱ ናይ ኣቦ ስርቂ እንታይ ኢሉ ክወርስ እሞ? ኩሎም ኢትዮጵያውያን ኣብዚ ሰሃራ ናትና ተሪፎም ዘለዉ፣ ኣብ ሳሕል ተሪፎም ዘለዉ እንታይ እዮም እዚኦም? ስዋኣት ኣይኮኑን። ናይዚኦም ታሪኽ ሓልዩ ዝኸይድ ኢትዮጵያዊ የለን። ኣቦይ ሞይትኒ ኢሉ ክበኪ ዘለዎ እምበር ታሪኽ ኣቦይ ክደግም የብልዎ። ዝምታ ከመይ ገይሩ ክደግም? ትማሊ ትማሊ ዝተሰርሐ ታሪኽ ንምክልኻል ሃገር ዝተኸፍሉ ኣቦታትና ኣያታትና ንምንታይ እዮም ታሪኽ ነዚ መትከል እዚ እዮም ዓቲሮም? እዚኦም ዝተኸፍሉላ ሃገር ኣሕሊፍና ኣይንህብን ኢና ኢልካ ንመኸተ። እቶም ምስኦም ዝተዋግኡ ኣብቲ ሬሳታት ናብቲ መሬትና ተሪፎም ዘለኹ ኣቦታቶም ታሪኽ፣ ደቆም ታሪኽ ክወርስዎ ንዝምታ እንታይ ኢሉ እሞ ታሪኽ? ኣቦኡ ታሪኽ እንድሕር ንኤርትራ ክዘምት ከይዱ ተሓኒቑ፣ ተሓሪዱ፣ ተሰዊኡ ሲ ወይ ሞይቱ ሲ እንታይ እሞ ታሪኽ ነዚ ድወርስ ኣሎ ሕጂ? ድወርስ ትግራዋይ የለ፣ ድወርስ ኦሮሞ የለ፣ ድወርስ ኣምሓራ የለ፣ ድወርስ ሱዳናዊ የለ፣ ድወርስ የመናዊ የለ፣ ድመርስ ወዲ ጅቡቲ የለ። ኣብ እናማታ ድሰገረ ሰራም እግሪ ክብሪ የብላ፣ ታሪኽ የብላ። ኣቦታትና ግን ካብ መትከሎም ነቕ ዘይብሉ፣ ለይትን ቀትርን ንኢድና ዘይንጸግቦም፣ ብሳልኦም ተሓቢንና ንነብር፣ ንሕና ንሕና ንብል፣ ንሕና ንሕና ዘብል ክቡር መስዋእቲ፣ ክቡር ታሪኽ ዝሰርሑ ደቆም ስለ ዝኾንና እዩ። ኣሕዋቶም ስለ ዝኾንና እዩ። ውላዶም ስለ ዝኾንና እዩ። ኣዴታትና ከዓ ውላደን ስለ ዝኾንና እዩ። ንግደት ክንብል ከለና ኣእምሮና ንሕድሰሉ፣ መፅባዕታትና ንሕድሰሉ፣ ንስዕስዓሉ ጥራይ ኣይኮነን። ክንስዕስዕ ግቡእና እዩ። እምባሕ ክንብል ግቡእና እዩ። ምኽንያቱ ንስለ ናፅነት ኢሎም። እምባሕ ኢልካ ግን ቁም ነገር ምርሳዕ ኣይኮነን። ንግደት ክትብል ከለኻ ገዓት ክትበልዕ ኣይኮንካን ጥራሕ ትኸይድ። ንግደት ክትብል ከለኻ ዓሳ ክትጠብስ ጥራሕ ኣይኮንካን ትኸይድ። ናይ ምንታይ ንግደት እዩ ክትብል ኣለካ። ተስካርን መርዓን በበይኑ እዩ። ኣብቲ መንግስተ ሰማይ ኣዋርስካ ኢልካ ኢኻ ትወፅእ። ኣብቲ ኸዓ በሊዕኻ ሰቲኻ ኸዓ ትስዕስዕ። ርሑስ ጋማ ግበረልኩም ኢልካ ክትወፅእ። ትርጉም ኣለዎ። ንግደት ናይ ፈንቅል ናትና ኸዓ ትርጉም ኣለዎ። ካብ መትከልና ነቕ ከይንብል መፅባዕና ንሕድሰሉ እዩ። ብድሕሬኹም ሃገር ገጥ ኣቢልና ኣለና ዝብሉ ኣቦታት ከኣ ኣለዉና። ሓቂ እዩ፣ ተጋግየ ድየ? እዞም ዝረኣኹሞም ኣቦታትና ብጎረሮኦም ማይ ዝስተ ዝብላዕ ስኢኖም መሲልኩም? ዝስተ ስኢኖም? ንኽሰትዩ ግዜ የብሎምን። ንኽበልዑ ግዜ የብሎምን። ጥዑም ብልዒ ኸኣ ብድሕሪኦም ክበልዕ ኣይደለዩን። ጥዑም መስተ ክሰትዩ ይደለዎም ብድሕሪኦም። እዚ እቲ መትከል ዝበሃል። እዚ እቲ ሕድሪ ሰማእታት ዝበሃል። ኩለን መራሕቲ ዓለማት እንድሕር ሪኢኹሞ፣ ከምዚ ክቡር ኣቦና ክዛረቦ ዝቐኒ ባዶ ሸም። መራሕቲ ኣለወን ኢልካ ከማን ደሰክፈካ ነገር። ኣብ ዓድኻ ድመፀ መፂኡ እንድሕር ዝስዕስዕ ኮይኑ፣ ኣብ ዓድኻ ድመፀ መፂኡ እንድሕር ዝሰርቕ ኮይኑ፣ ኣብ ዓድኻ መፂኡ ዝኾነ ዝስዕስዕ እንድሕር ኮይኑ፣ እንታይ ዓዲ ይኮነን እዚ? መራሒ ኣለዋ የብላ፣ ዋና ኣለዋ እታ ሃገር የብላ። ንሳቶም ንገዛ ርእሶም ኣንፈቶም ስሒቶም ምስቶም ምዕራባውያን ይሰርቁ፣ ምስቶም ምዕራባውያን ከዓ እንታይ ገብሩ? ነታ ሃገር ከዓ ብዝብዙ። ኣብ መጨረሽኡ ህዝብና ብጥሜት ተወዲኡ፣ ህዝብና ዓቢቑ፣ ህዝብና ዕግርግር ናይ ፖለቲካ ኣትይዎ፣ ህዝብና ናይ ዓሌትን ናይ ኣውራጃን ኣትይዎ። ንስኻ እንዲኻ ዋንኡ ባዕልኻ ዝሰራሕኻዮ። ኩሉ ግዜ ኤርትራውያን ክንግራህ ዘይብልና፣ ንሕና ክንብል ከለና ንሕና ደብል ታሪኽ ኣለና። ንሕና ደብል ታሪኽ ግን ከምዚ ኣቦና ፍላስፋ ወዲ ኤፍሬም ዝበሎ፣ ሕማቕ ሃገር ክትዓኑ እንድሕር ደልያ እቲ ወሉድ ናታ ሓደ ምትሩስ ምስ ዝኸውን ኢልዎ። ሓደ ሳዕሳዒ፣ ሓደ ስቕ ኢሉ ናይ ሕክያ፣ ሓደ ስቕ ኢሉ ዘይረብሕ ሰብ እንድሕር ኮይኑ እታ ሃገር ትዓኑ ኣላ። ንኣብነት እዛ ቬኔዝያ ንብላ ዘለና ኣብ 17 ክፍለ ዘመን ዝፈረሰት ኣብ ትሕቲ ጣልያን ዘላ ናይ ገዛ ርእሶም ሃገር እዮም። ሳዕሳዕትን ስቕ ኢሎም መውረይቲ፣ ሓመይቲ፣ ኣብ ዘይኣትዎም ኣብ ዘይምልከቶም ዝኣትዉ ህዝቢ እዮም ነይሮም። የላን ከዓ እታ ሃገር። ሃገረ ቬኔዝያ ዝብል ርኢኹም ሰሚዕኩም ትፈልጡ? ቬኔዝያ ኣብ ውሽጢ ጣልያን ትርከብ ተወዲኣ። ቬኔዝያ ግን ናይ ገዛ ርእሳ ሃገር እያ ነይራ። ንሕና እውን ከምኡ ኮይኑ ኸውን እዮም ኣቦታትና ስጋዕ ሕጂ ብዕሩቕ ክዳኖም ስጋዕ ሕጂ ብጥልቋዖም ዝኸደሉ። እስኪ ንሓደ ኣቦ ደዊልኩም እስኪ ደማርር ኣቦ ኣሎ ብኤርትራ? ምናልባት ሓደ ቁርሱስ ኣቦ ተዘይኮይኑ ደማርር የለን። ሓኒዝ ወደይ ክወግሕ እዩ ተዘይኮይኑ። ነዴኻ ደውል፣ ትወግሕ እንታይ ፀገም ኣለና? ኣዝመራ ኣለና። ንበልዖ ይስኣና፣ ንሰትዮ ይስኣና። ክወግሕኻ እዩ። ቀደም መዓስ ከምዚ ነይሩ? ቆርበት እናበላዕና እኮ ኢና ሓሊፍናዮ። ቆፅሊ ሃንታ እናበላዕና እኮ ኢና ሓሊፍናዮ። ኣቦታትና እዮም ዝብሉ። ኣዴታትና ከምኡ እዮም ዝብሉ። ነዚ ዘለና ፅንኩር ኩነታት መንግስቲ ኤርትራ ጥራይ ኣይኮነን ዋጋ ከፊሉሉ፣ ህዝቢ ኤርትራ ከዓ ዋጋ ከፊሉሉ። ስለምንታይ ዋጋ ዝኸፍለሉ ዘሎ ግን? ካብዚ መትከል እዚ ነቕ ከይብል መታን። ምእንቲ ቁራቦ ትካቦ ኢሉ ምስ ዝኾነ ምዕራባውያን መሻርክቲ ክሻረክ ጠፊእዎ ኣይኮነን። ምዕራባውያን እንድሕር ኣትዮም ቀደም ንእሽተይ ምግልንጭዋ ጀሚራትካ ኣላ። ከምኡ እንዳማዕበለት ናብ ካንሰር ትኸይድ። ነቲ ሃገር ኣይትጠቅም፣ ነቲ ህዝቢ ኣይትጠቅም። ንሳቶም ምዕራባውያን ፃዕዳ ቆርበት ኣለዎም፣ ፃዕዳ ሓንጎል ኣለና፣ ንኣፍሪቃውያን ከምዚ ጌርና ኢሎም ከዓ መስሓቅ ክገብሩካ ገዝኦም ምስ ከዱ። 7 ሚልዮን ኣምፂአ ካብ ኣፍሪቃ፣ 1 ሚልዮን ከዓ እቲ ሓደ ፕሬዚደንት ሂብኒ፣ እቲ ሓደ ከዓ ከምዚ ኢልኒ፣ ናይ ባንካ ከምዚ ገይረ ሕሳብ ከዓ ኣዘዋዊረሉ፣ ንሱ ከዓ ክዓፅዎ የፅባሕ ንግሆ ንዓይ ይኾነኒ። ንሕና ግን ዕድለኛታት ኢና። ኩሉ ኣብዚ ምናልባት እንድሕር ሰሚዕኹም ኮንኩም ንሕና ኢና ንብል። ንሕና ዝብል ታሪክ ስለ ዘለና ንሕና ኤርትራውያን ኢና። እወ ነዚ ኤርትራዊ እዚ ከይፈኩስ ግን ኣቦታትና ለይትን ቀትርን ዋጋ ከፍሉሉ። ንሕና ዕድል ኣይገበርናን። ኣብ ሓደ ኣገዳሲ ዝኾነ ስትራቴጂያዊ ቦታ ኢና ንቕመጥ። ዓይንና ኣብ ቅድሜና እንድሕር ኮይና ንኩሉ መቋፃፀሪ ሂብና፣ ፈጣሪ ሂብና። መቋፃፀሪ ናይ ቀርኒ ኣፍሪቃ ኸ ንኤርትራ ገይሩ ፈጢርዋ። ንዓይንኻ ዳቪስታ ትገብረላ፣ ንሃገርክ እንታይ ኻ ትገብረላ? ዋጋ ዓፅምን ደምን ከዓ ከኽፍሉ ኣለዎ ኣቦታትና። ከምዚ ደይኮነ፣ ከምዚ ደይኮነ፣ ከምዚ ደይኮነ፣ ከምዚ ደይኮነ፣ ንሕና ጥራይ ከምቶም ኣቦታትና ደይኮንና ክንብል ግን ሰሚዐ ኣይፈልጥን እያ። ንምንታይ ኢና ከም ኣቦታትና ደይኮንና? ሕጂ ኣነ እዚ ኮፍ ኢለ እንተመደርኩ፣ ንፉዕ ኣብዚ ኢለ እንተተዛረብኩ፣ ታሪክ ኣቦታተይ ወሪሰ ኣይኮንኩ። ታሪክ ኣቦታተይ ከይጠፍእ ግን ኣነ ክዛረብ ኣለኒ። ሓንቲ ግዜ ተጋግየ ጠሊሞም ድመጻ ኸ እዚ ንነብስኻ ኣልዒልካ፣ ንነብስኻ ትሒትካ፣ ኣነ ጅግና ነይረ፣ ኣነ ኮረኔል ነይረ፣ ኣነ ታንከኛ ነይረ፣ ኣነ መድፋዕጂ ነይረ፣ እዚ ጣቋ ጨልነት እዩ። ክንፈልጦ ዘይግብኣና ደይኮነስ ክንስሕቶ ዘይግብኣና፣ ለይትን ቀትርን ከም ጸሎት ክንደግሞ ዝግብኣና ሓደ ታሪክ ኣቦታትና እዩ። ታሪክ ኣያታትና እዩ። ሃይማኖት ታራ ነገር እዩ። ኣብ ዓለም ሃይማኖት ብክሳድ ተሓራሩ። ዓሌት ታራ ነገር እዩ። ኣባና ግን እንታይ ይገብር ኣሎ ትሪኦ ኣለኹም? የተሓቋቁፈካ ይመለሱ። ሳላ መን እዩ ግን? ሳላቶም ሰራሕቲ ቅያ ዝኾኑ ኣቦታትና፣ ሳላቶም ሰራሕቲ ታሪክ ዝኾኑ ኣዴታትና። ኣደ መምህር እያ፣ መብራህቲ ናይ ገዛ እያ። ኣደ ንሓደ ወኻርያ ሰብኣይ ጅግና ትገብር እያ። ካብ ኣዴታትና ስለ ዝተወለድና ኸይና ኩሉ ሻዕ ዋዕሮ ጅግና ተባሂልና ንዘራረብ ወይ ንመጓጎስ እዩ። እቲ ሓቂ ግን ካልእ እዩ። እቶም ጀጋኑ ኣብቲ ግንባር ኣለዉ፣ እተን ዋዕሮ ኣብቲ ግንባር ኣለዋ ወይ ኣብቲ ሃገር ኣለዋ። ካብኡ ወፂና ማለት ግን ሃገራዊ መንነትና እንተዓቂብና እንተኽቢርና ንሕና ኩሉ ግዜ እንታይ ንገብር? ወሃቢ ደገፍ ዝኾነ ሞራላዊ ንዝሓመመ ንዝሰንከለ ወዲ ስዉእ ጓል ስዉእ ስድራ ስዉኣት እንድሕር ንሕግዝ ኮይና ኣብ መትከልና ኣለና ማለት እዩ። ንሓንቲ 100 ክንበኪ ክንህብ፣ ንሓንቲ 100 ክንድርቢ፣ ክንደይ ቀይቀይ እንዳልካ 2% ከፊለ ኢሉ ሰብ ኣፍ ልቡ ነፍሕ። 2% ደይኮነ ዕድሚ ሙሉእ እታ ድኸበረት ህይወት ድኸፈለ ደኣ እንታይ ክንብሎም ኢና ነዚኦም? ንስለመን እዮም ከፊሎም ነባሓጎኦም ንሽም ንሽም ንጸሎት ንዱዓ ኣይኮነን፣ ንስለ ህዝብን ሃገርን ኤርትራ። ኣካል ህዝቢ እንድሕር ኮይና፣ ንሕና ኸኣ ኣካል ኤርትራ እንድሕር ኮይና፣ እንታይ ተኸፊልዋ ነዛ ሃገር እዚኣ? ኩሉ ሻዕ ዓመት ዓመት መጽብዓና ክንሕድስ ይግባእ። ኤርትራ ክንብል ከለና ኩሉ ዓጽምን ደምን ዝተኸፍለ እዩ። ምናልባት ዘይስምዖም ሰባት ኣለዉ። ሕጂ ነዚ ታሪኽ ናትና ሸይጦም፣ ነዚ ታሪኽ ናትና ጎምጺጾም፣ ደይሞ ኣሕዋት ኢና፣ ደይሞ ከምዚ ኢና፣ ደይሞ ከምዚ ኢና። ምስ መን ኢና ኣሕዋት? ምስ ሽፍታ፣ ምስ ሰራቒ ሓዊ ኣለዎ ድዩ ህዝቢ ኤርትራ? እቲ ንመሰሉ ንናጽነቱ፣ እቲ ንክብሩ ሃገሩ ዝተሰውአ ንኽዘምት ኢሉ ዝመጸ ከመይ ጌርካ ኢኻ መሰል ትገብሮ? መወዓውዒ ኣብ ሜድያ ተራ ኣለዎ። ታራና ግን ብግቡእ ክንነቕሓሉ ግባኣና። ታራና ግን ብግቡእ ክንውደበሉ ግባኣና። ታራና ነንሕድሕድና ክንፋቐረሉ ግባኣና። ታራና ነንሕድሕድና ተኣኪብና ሃገር ንሃንጸሉ ሰዓት ይኣክል ኣሎ፣ ክንውደብ ግባኣና። ብሰናይ ቅንዕና፣ ብሰናይ ድሌት፣ ብሰናይ ፍቕሪ ግን ክኸውን ኣሎ። ነንሕድሕድካ ምባኣስ፣ ነንሕድሕድካ ምጽላእ መጋበርያ ጫማ ናይ ምዕራባውያን ምዃን ካልእ ትርጉም ኣይኮነን። ታሪኹ ገዲፉ ታሪኽ እንዳማቱ ዝናፈቕ ሓደ ደንቆሮ ሰብ ጥራይ። ኣብ ሃገር ኤርትራ ዝተፈጸመ ታሪኽ፣ ኣነ እቲ ሓያል ትበሃል ኣሜሪካ ኣብ ቪየትናም ዝገበረቶ ታሪኽ ክንዱ የብላ። እቲ ሓያል ትበሃል ሕጂ ናይ ዓለምና ኣነ ጎብለል እየ፣ ኣነ ኢምፓየር ናይ ዓለም እየ ትብል ዘላ፣ ክንዲ ናትና ታሪኽ የብላ። ኣሜሪካ ተደመሮ ሶቪየት ሕብረት፣ ተደመሮ ምዕራባውያን ብምሉአን እዚአን ኤውሮጳ ንጥፍኣትና፣ ተደመሮ ቢዕቢዕ ድብል ሃይለ ስላሴ፣ መንግስቱ ሃይለ ማርያም፣ ተደመሮ እዞም ለመንቲ ዝረኣኹሞም ታሪኽ ዘይብሎም ሓሰውቲ ሰረቕቲ፣ ንጥፍኣት ህዝቢ ኤርትራ፣ ንሃገር ኤርትራ ምውናን፣ መጋበርያ ምዕራባውያን ዝኾኑ ዝተወልደ ኢትዮጵያዊ ኩሉ ግዜ ኣብ ትሕቲ ጻዕዳ ኩስትመ ድሓጽብ፣ ኣብ ትሕቲ ጻዕዳ ኩሉ ግዜ ጫማ ድውልውል ዕድል ኣይገበርናን ንሕና። ጉርብትና ኸኣ ዕጫ እምበር ምርጫ ኣይኮነን። ምርጫና እንተዝኸውን ኢትዮጵያ ሓኺኽና ዋላ ንሶማል ምእተናያ መንጎ በይኑ ክንገብር ኣይኮነን። ዕጫና እዩ። ኣብ ኢትዮጵያ ሕጂ እውን ኣብዚ ሰዓት እዚ ተፈጢሩ ዘሎ ሰላም ኣብ መንጎ መንግስቲ ኤርትራን መንግስቲ ኢትዮጵያን ንዕኡ ክትዘርጉ ለይትን ቀትርን ትጎዩ ዘለኹም ደይስንኻ እምነ ቆርጥመሉ እዩ። ሰላም ልዕሊ ማንም ኣብ ዓለም እቲ ዝኸበረ እዩ። ንሰላም ዝኸበረ ዋጋ ዝኸፈለ ህዝብና እዩ። ሰላም እንተሎ ጽቡቕ እዩ። ሰላም እንተሎ ምዕባለ ኣሎ። ሰላም እንተሎ ብልጽግና ኣሎ። ሰላም እንተሎ ካብ መስዋእቲ ደው ምባል ኣሎ። ሃገር ምህናጽ ኣሎ። እቲ ጅሆ ተታሒዙ ዘሎ መንእሰይና እውን ኣብ ስራሕ ምውፋር ኣሎ። ሰላም እንተዘየለ ግን ኩሉ ግዜ ኣብ ግንባራት ኮንካ ዝሓልፍን ዝበልን ዘሎ ነፍሲ ወከፍ ኤርትራዊ ስሕቶ ይብልኒ። ነዚ ረሲዕኻ ኣበሽካዕላል ተጋሩ ኣሕዋትና እዮም፣ ንሕና ተጋሩ ኢና፣ ንሕና ጎረቤት ተጋሩ ኢና፣ ንሕና እኮ ከምዚኦም፣ ተጋሩ ዲሞክራሲ ኣለዎም፣ ተጋሩ እኮ ከምዚኦም፣ ንምንታይ ኢኹም ከምዚ ትገብሩ? ኣግኣዝያን ዶ፣ ሽንጣር ዶ፣ ሓደ ዶ? ቁሩብ ሕሰቡ። ታሪኽ ናይ ኤርትራ ምስ ዝኾነት ጎረቤትና ሃገር ስትረፍ ምስ ናይ ዝኾነ ዓለም ኣይወዳደርን። ወዳደር እየ ዝብል እንተሎ ክዳኑ ብዕሩቑ፣ ዕድሚኡ ብጭልቅዑ፣ ጎረሩ ብንቑጹ፣ ንሞት ንመስዋእቲ ድቀዳደም ዝኾነ ይኹን ኣብ ዓለም ኣሎ እንተኢልኩም የለን። የለን። ቀጣን ገበይ ስጋለት ኢሉ ወዲ ሸኽ ክደርፍ ከሎስ መን እዩ ቀጣን ገበይ ስጋለት ኢልና ክንፈልጦ ኣለና። በዚ ማይ፣ በዚ ማይ፣ በዚ ማይ ሓንቲ መገዲ ተተቐልቀለ ምምንጣል። ሬሳ እንዳተሳገርካ እዩ ነቲ ትኩስ ዘሎ ምሕናቕ እቲ እንኮ ምርጭኦም ዝነበረ ቦታት። ብታንኪ ከምኡ፣ ብውልቀ ኣጋር ከዓ ከምኡ እዩ ሓሊፉ። ፈንቅል ኢሎም ግን ገና ኣብ ሳሕል ተጠኒሱ፣ ኣብ ሳሕል ከዓ ኩሉ ግዜ ተጠሚቑ፣ ኣብ ሳሕል ፈንቅል ስም ወፂኡ። እዛ ሳዋ፣ እዛ ማሳዋ ንብላ ዘለና ሳላ መን እዩ ተረኺቡ እንድሕርና፣ ሳላ እዞም ከብዶም ብጥልቁዑን ብዕርቆምን ብጥምያቶምን ጭልቂ ዕድሚኦም ዝኸፈሉ ኣቦታት ኣዴታት። ዝዓበየ ወዲ 17፣ 18፣ 19 ዋጋ ዝተኸፍለ፣ ትብዓት ኣብኡ ዝተኸፍለ፣ ንሕና ካብ መትከልና ነቕ ከይንብል ዝገብረና ዘሎ ንሱ እዩ። ግን ኩላህና ዲና? እወ፣ ሰብ መትከል ክንከውን ኣለና። ሰብ ዋላ ኣብዚ ዲያስፖራ ክትገብሮ ትኽእል ብዙሕ ነገር ኣሎ። እስራኤላውያን ኣብ መላእ ዓለም ኮይኖም እዮም ንሃገሮም ለይትን ቀትርን ዝውጀው ዘለዉ። ሓደ እስራኤላዊ ኣብ ዓመት ናይ ሓደ ወርሑ፣ ናይ 11 ወርሒ ጥራይ እዩ ደሞዝ ዝበልዕ እስራኤላዊ። እታ ናይ ሓንቲ ወርሒ ከይዳ ኣላ ንእስራኤል፣ ወይ ብኣካል ሓደ ወርሒ ከይዱ የገልግለላ ነዛ ሃገር እዚኣ። ሂትለር ሳላ ሂትለር ሓንሳእ ኣብ ሳሙና እትዎም፣ ሓንሳእ እንዳ ፎርኖ እትዎም፣ ሓንሳእ ከዓ ኣብ ጉድጓድ ቀብሮም። ሳሉ ግን ተማሂሮም እስራኤል። ስለምንታይ ዝሓየሉ ኮይኖም? ሓድነቶም ስለ ዘጥረቡ። ታሪኾም ስለ ዝዓቀቡ እዮም። ኣብ መትከሎም ስለ ዝጸንሑ እዮም። ካብ ነብኡ ንሃገሩ ሕሊፉ ክህብ ኣይፈቱን እዩ እስራኤል። ኣቦኡ ዋላ ይተሓነቕ። ካብቲ ዝሓለፈ ምረት፣ ካብቲ ዝሓለፈ መግዛእቲ፣ ካብቲ ዝሓለፈ ህልቂት ተማሂሮምሉ እዮም። ንሕና ኸ ይትሕቱ። ምስዳድና ኣይኮነን እኮ እቲ ገበን። ተሰዲድናስ ኣበይ ኣለና? ነንሕድሕድና ንተሃራረም። መን ነተሃራርመካ? ሓደ ዘይጠቅም ዓጋመ። ሓደ ስቕ ኢሉ ብትዃን ዝዓበየ ዓጋመ። ሓደ ስቕ ኢሉ ዶላር ናይ ኣሜሪካ ሒዙ ሓደ ዘይጠቅም ስቕ ኢሉ ቆማል ዓጋመ መፂኡ ንዓኻ ጋግየካ። መን እዮም ዓጋመ? ዓጋመ፣ ቁማል፣ ቁንጪ፣ ጣንጡ እዚኦም ማዕረ እዮም። ታሪኽ ኣለዎም የብሎም? ኣነ ታሪኽ ኣለኒ ዝብል ትግራዋይ እንድሕር ኣሎ ኣነ ማይክ ክህበካ ክእል እየ ወላ። ታሪኽ ዘለዎ ትግራዋይ የለ፣ ሰነድ ዘለዎ ትግራዋይ የለ። ትርጉም ናይ ትግራዋይ ታሪኽ ኣነ ክፈልጥ እየ ክእል እየ ዝብል እንተሎ የለ። 170,000 ኢትዮጵያውያን ሃሊቖም ኣብዚ ግንባር። መን ሓታቲኦም? ናትና ኣይኮኑን። ብጨንኦም ኣላሊኹሞም። እዚ እቲ ስርዓት ትግራይ ዝበሃል። ንምንታይ መስዋእት፣ ንምንታይ ኣንኮት ዝምታ? ናይ ኣቦየ ደጊመ እዩ ዝብል መለስ። ናይ ኣቦይ መንግስቱ ሃይለማርያም። መንግስቱ ሃይለማርያም ከ ናይ መን? ናይ ሃይለ ስላሴ ኣቦይ ደጊመ ብል። ከምኡ እዮም ኣብ ኢትዮጵያ። ዝምታ ዝኸደ ኸዓ ዘማት እምበር ጅግና ኣይኮነን። ንሶማል ከይዶም ልዕሊ 70,000 80,000 ዝኾኑ ኣብኡ ሃሊቖም። ንዓይ ቆፂሩ ዘረከበኒ ኣሎ ድዩ? ክንደይ እዮም ሰማእታት ኣብኡ ተኸፊሎም? ንዓይ ቆፂሩ ዘረከበኒ ሓቁ። ቆፂሩ ዘረክብ ዝኾነ ኣብ ውትድርና የለን። መዝገብ ዝሕዝ ኣብ ውትድርና ናይ ኢትዮጵያ የለን። ዝኾነ ይኹን ወተሃደር ኢትዮጵያ ክበልዕ ክሰቲ ይዳቱ። እናበልዐ እናሰተየ መብቻ መብላት ምስታይ እንዳለ እናበልዐ ንኸይድ። እዚኦም ሕጂ ታሪኽ ኣለዎም የብሉን። ንሕና ምስዚኦም ንዛመድ ኣይንዛመድን። ከም ጉርብትና ኸ ውዕጫና ኮይኑ ምርጫና ኣይኮነን። ኣብዚ ኣቲኹም ምናልባት ሕጂ ኣብ ትግራይ ከይድኩም ኣብኡ ትማጻደቁ፣ ኣብ ትግራይ ከይድኩም ናቶም መዓኮር ዶላር እንታይ እዩ? ወዲ ሰብ ብምንታይ ይነብር? ብክብሪ እዩ ዝነብር፣ ብታሪኽ እዩ ዝነብር። ክብርን ታሪኽን እንድሕር ዓቂብካ፣ እዚኦም ቀዳዳት ክዳን ትሪእዎም ዘለኹም ኣቦታትና ከምኦም ዝኸብር ኣሎ ብዓለም። ዓለም ብኦም ጥራይ ክትዛረብ ትውዕል ኣላ። ዓለም ንዕኦም ንምጥፋእ ጥራይ ለይትን ቀትርን ጎደጉድ ትኹዕት ኣላ፣ ግን ኣይተኻእለን። ስለምንታይ እዩ ልዕልና? እቲ ክብርታት እዩ። ሰብ እኮ 10 ግዜ እንድሕር ዝለዓል ኮይኑ እኮ ክብርታት ናቱ እዩ። ካብኦም ንላዕሊ ዓዪ ስለ ዘሎ፣ ካብኦም ንላዕሊ ስሙ ዓቢ ስለ ዘሎ፣ ብዛዕባ መንግስቲ ኤርትራ ዲክታተር፣ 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 ዓለም ሙሉእ ንእስያስ ዘይፈልጥ እዩ። ዋላ ሕጂ ተጠኒሳ ዘላ ጻዕዳ ክትፈልጦ እያ ጽባሕ። Who is ዲክታተር እስያስ ክትብል እያ። ምኽንያቱ ሽም እስያስ ዘይፈልጥ የለን። Who is ህግደፍ ክትብል እያ። ንህግደፍ ዘይፈልጥ የለን። ህዝባዊ ግንባር ንዲሞክራስን ፍትሕን ግን ተግባራዊ ድዩ? እወ። ጉድለት ኣለዎ ድዩ? ግድን። ንዓይ እንድሕር ልኢኽኒ ጠንጢነ እንድሕር ዝኸይድ ኮይነ፣ ንመብራት እንድሕር ልኢኽዋ ጠንጢናቶ እንድሕር ኮይድ ኮይና፣ በዓልቲ ዶዘር፣ በዓል ቡስ፣ በዓል ታንኪ፣ እወ ጉድለት ኣለዎ። መን እዩ ዘጎድል ዘሎ ግን? እቶም ንሕና ሃገር ክሒድና ዝመጻና። ጉድለት ኣባና እምበር ኣብ መንግስትና ኣይኮነን ዘሎ። ጉድለት ኣባና እምበር ኣብ ስድራ ቤትና ኣይኮነን ዘሎ። ሃገር ክትዓየለን ማሽነሪታት ገዲፍካ ገዲፍካ ትመጽእ፣ ሃገር ኣይተሃንጸትን ትብል። ታንኪ ክትሕልወላ መጺኻ፣ ኣይ ወያነ ወራር ገይሩ ኣካይዱ፣ እታ ታንኪ ገዲፍካያ መጺኻ። ኣብዚ እዩ ዘሎ እቲ ጉድለታትና። ንሕና ቅድም ቀዳድም ደቂ መን ኢና ዘይምፍላጥ እዩ። ደቂ መን ምዃንና እንተፈሊጥና፣ ንሕና ደቂ ታሪኽ ኢና። ንሕና ጥራይ ኣይኮነን፣ ንሕና ግን ደቂ መን ኢና? ደቂ ታሪኽ። ደቂ መን ታሪኽ? እዚኦም ንመስዋእቲ ዝቀዳደሙ፣ ከብዶም ብዕርቁ፣ ዕሸል ዕድሚኦም፣ ጥሙያት፣ ማይ እንዳበሉ መስዋእቲ ዝኸፍሉ። ጸላኢኻ ክትቀትል፣ ጸላእትኻ ምስ ቀተልካ፣ ማይ ደለዎ ኢልካ ናብ ማይ ትጎይ፣ መግቢ ኣለዎ ኢልካ፣ ሽንቲ ናይ ኣምሓሩ ምሰቲ ኮይኑ ኢልኩም ዘለዉ ተጋደልቲ። ሽንቲ ናይ ኣምሓራ። ካብኦም ዝኸፍኡ እሶም ስለ ዝኾኑ፣ እሶምስ ብነፈርቲ እኮ ሓገዝ ረኽቡ። ስለዚ ህዝቢ ኤርትራ ምናልባት ኩሉ ግዜ እዞም ኣብ ዲያስፖራ ዘለና፣ ንሕና ዝኾነ ናጽነት እውን 24 ግንቦት መጸ። ናጽነት ንስዕስዓሉ ጥራይ እዩ። እዎ ንስዕስዓሉ፣ ግን ንድሕሪት ክንምለስ ኣለና። መበገሲ ታሪኽና እንታይ እዩ ዝመስል? ታሪኽና እንድሕር መበገሲ ንፈልጦ ኮይንና ኣበይ ከም ንኸይድ ኣይጠፍኣናን። ኣቦታትና ኸኣ መበገሲ ታሪኾም ስለ ዝፈልጡ እዮም ዝጋዕ ኮምፓሶም ዘይስሓቱ። ዝኾነ ሚኒስተር ይኹን ዝኾነ ጀነራል ስልጣን ዘሎ መስተይ ማይ ጥዑይ ታኒካ የብሉ። ብኬሪ ከማን ኣይትረኽቡን ኢኻ ኣብ ገዝኡ። እዚአን ናይ ጎረቤትና ኸኣ ራእይወን። ሓደ ውልቀ ሰብ ብስሙ ሓንቲ መቐለ ምልእቲ ትሰርሕ፣ ብስሙ ባንክታት ናይ ዓለም ምልእ፣ ወበልዑ ድዩ ናይ ዓለም ደንቆሮ ኮይኑ እምበር ኣይበልዑን። ኩሎም እዞም ሃበትም ናይ ሱዳን ይኹኑ፣ ናይ ሶማል ይኹኑ፣ ናይ ኢትዮጵያ ይኹኑ፣ ናይ የመን ይኹን ኣብ ደገ ተቐሚጡ ዘሎ ገንዘብ ኣይረኽብዎን እዮም። ዝረኽብዎ ነይሮም እንተዝኾኑ እቶም ቅድሚኦም ዘቐመጡ በዓል ሃይለ ስላሴ ምረኸቡ። እቶም ቅድሚኦም ዘቐመጡ በዓል ፕሬዚደንት ናይ መን ኢኹም ትብሎ እዚ ናይ ግብፂ ምረኸቡ። ኣይረኽብዎን እዮም። ተዓሻ ንመንግስትነት ትርጉም ዘይፈልጥ፣ ክብርታት ናይ ህዝቡ ዘይፈልጥ፣ ክብርታት ናይ ታሪኹ ዘይፈልጥ፣ ኣመራርሓ ዘይፈልጥ ኣብ ስርቂ እዩ ዝዋፈር። ምስቶም ምዕራባውያን ኮይኑ ንህዝቢ ሰርቆ። ከምዚ ጅግንነት ናይ መንግስትና፣ ከምዚ ጅግንነት ናይ ህዝብና ግን ካበይ እዩ ተበጊሱ እንድሕር ኢልና፣ ካብቲ ሕሉፍ ታሪኽና ንመስዋእቲ ብሉፃን ሕሩያን ዝተኸፍለ ሃገር ኣብ መትከሎም ገጥ ከብል ሓጊዝዎም። ክሰርቁ ዋላ እዘን ኢዳ ወስ እንተኢለንሲ፣ ነዛ ናይ ፈንቅል እንተዘኪሮማስ ወስ ብሉ ኢሉ፣ ንሳቶም ኣብ ካብኡ ዝወፁ እንተበሉ ከዓ ሓዊ ኮይኑ እዩ ዝበልዖም። የለውን ማለት ሰረቕቲ ኣይኮኑን። ምናልባት ከምዚ ኣሎ፣ ከምዚ ኣሎ ክትብሉ ትኽእሉ ኢኹም። ዝኾነ ውልቀ ሰብ ሄኖክ ዝሰረቆ መብራት ኣይትሕተተሉን እያ። ወጋሕታ ዝሰረቀቶ ከዓ ሚሊ ኣይትሕተተሉን እያ። ናይ ውልቂ ስርቂ። ብሓፂሩ እቲ መፍትሒ ናይቲ ሃገር፣ እቲ መንግስቲ ግን እንታይ ይመስል መንግስትና እንድሕር ኢልና፣ ቁርዑይ ዝኾነ መንግስቲ ኣለና፣ ቁርፁጥ ዝኾነ መንግስቲ ኣለና። እዚ ቁርዑይን ቁርፁጥን ዝኾነ መንግስትና እንታይ ይብል ዘሎ? ንሕና ታሪኽና ክንወርስ ኣለና። ስሱዕ ዘይኮነ፣ ብታሪኹ ግን ስሱዕ፣ ብመትከሉ ግን ስሱዕ፣ ካብ መትከሉን ታሪኹን ነቕ ከይብል ለይትን ቀትርን ዝመረረ ዋጋ ከፍል። ኩሉ ወታደር ናትና ገንዘብ ኣለዎ ማለት ኣይኮነን። ንሕና ገንዘብ ደሊና ኢና መፂና። ገንዘብ ረኺብና ዘይረኸብናዮን ግን ብሳንዱቕ ከይዱ ኣሎ ሬሳታትና። ኣበይ ኣሎ እቲ ገንዘብ? ገንዘብ ንሬሳት ነዋፅእ ኣለና። ንሃገር መህነፂ ኣየዋፃእና። ስለምንታይ ኢና ንሃገር መህነፂ ዘየዋፃእና ንሬሳ ነዋፅእ ዘለና? መጀመርያ ዕላማታት ናትና ንፁር ስለ ዘይኮነ። ወዲ ሰብ ሃገሩ ስድርኡ ክሃንፅ እንድሕር ወፂኡ ቅድም ኣብ ዕላማ ክጓይ፣ ኣብ ስራሕ ክጎይ ዘሎ፣ ኣብ ምቅታል ኣይኮነን ክጎይ ዘሎ፣ ኣብ ምፅራፍ ኣይኮነን ክጎይ ዘሎ። ሓው ንሓው ክከባበር ኣለዎ። ሓው ንሓው እንድሕር ተኸባቢሩ ስርሑ ይዕቢ፣ ብኡ ከዓ ንሃገር ይሃንፅ። ሎሚ ግን ንሕና ሃገር ኣይኮንናን ንሃንፅ ዘለና። ከብዲ ሓውና ንቐድድ ወይ ክሳድ ሓውና ንሓንቕ፣ ድሕሪ ኣብ መጨረሻ ኣዋፅኡ ናይ ገንዘብ ሬሳ ትበሃል። እዚ መሰደዲ ዕላማና እዚ ይነበረ። እዚ ኸ ኣይኮነን። ስለዚ ንኸዶ እንድሕር ዘይንፈልጥ ኮይና ወይ ዝኸድናዮ እንድሕር ዘይንፈልጥ ኮይና እንታይ ከም ንገብር ኣይንፈልጥን ኢና። ኩሉ ህዝቢ ኤርትራ ግን ኣብ ታሪኹ እንድሕር ተመርኪሱ ካበይ እዮም ተበጊሶም ኣቦታትና? ካብ ሸውዓተ ሰብ ተበጊሶም። ካብ ሸውዓተ ተበጊሶም ህዝባዊ ሓይልታት ተባሂሎም፣ ካብ ህዝባዊ ሓይልታት ህዝባዊ ግንባር ተባሂሎም፣ ካብ ህዝባዊ ግንባር መንግስቲ ኤርትራ ተባሂሎም። እዚ ንሪኦ ዘለና ህዝባዊ ግንባር ንዲሞክራስን ፍትሕን ክበሃል ከሎ ኸ ኣብ ፍትሕን ኣብ ልምዓትን ካብ ጎይሎም። ኣቦታትና ኣዕሪፎም ይፈልጡ ድዮም? ክዳኖም ብዕሩቕ እኮ እዮም ኣብ ዲጋ ትረኽቦም። ክዳኖም ብዕሩቕ እኮ እዮም ኣብ ጽርግያ ትረኽቦም። ክዳኖም ብዕሩቕ እኮ እዮም ኣብቲ ግንባር ዘለዉ። ኣዴታትና ኸ ጥዒምዎ እዩ። ሓንቲ ኣብ ኤርትራ ትሪኣ ጽሩይ ክዳን ኢኻ ትርኢ። እንታይ ይብሉ ኣቦታትና? ከብድኻ ሓምሊ ምልኣዮ፣ ዝባንካ ወደቦ ይረኣዮ ዝብል ምስላ ናይ ኣቦታትና። ገዘአን ጥራይ ከላ ረሳሕ ኣደ ኤርትራዊት ኣይትረክብን ኢኻ። ነታ ዘላታ ሓንቲ ቀያር ክዳን ኣጽርያ ትኸይድ። እዚ ናይ ኣቦታትና ዝወረስናዮ ካብ ባህልናን ካብ ታሪኽናን ዝተወርሰ ካብ ህዝብና እዩ። ግን ጥዒምዎ ማለት ኣይኮነን። ግን ንስለምንታይ ዘይጠዓሞ ተኢልና ግን ነዚ መስዋእቲ ዝተኸፍሎ ሃገር፣ ነዚ መስዋእቲ መሪር ዝተኸፍሎ ታሪኽ ንኸይብለል ኣብ መትከሎም ነቕ ወለቕ ዘለቕ ስለ ዘይበሉ ጥራይ ስለ ዝጸንዑ እዩ። ስለዚ ንሕና ኤርትራውያን ብፍላይ ኣብ ዲያስፖራ ዘለና መንእሰያት ንሕና መን ኢና እንተ ሓቲትና ንነብስና መልሲ ንረኽበሉ። ንሕና መን ኢና ጥራይ ንብል። ኣነ ሄኖክ ወዲዞም ኣብ 17 ዕድሚኦም ንመስዋእቲ ዝተቐዳደሙ፣ ወዲዚአን ኣብ 13 ዕድሚአን ንመስዋእቲ ዝተቐዳደሙ፣ ወዲዚኦም እንድሕር ኮይነስ እንታይ ክገብር ኣለኒ ኣብ ዲያስፖራ መፂአ? ኣነ ብፃዕዳ ተንበርኪኸ ክኸይድ? ኣነ ኣብ ትሕቲ ፃዕዳ ንታሪኸይ ከበልብል? ወይ ምእንቲ ዶላርን ገንዘብንስ ኣብ ትሕቲ ዘይጠቕሙ ዓጋመን ኣብ ትሕቲ ዘይጠቕሙ ትዃንን ኣነ ክሰግድ? ንዖም ኣይጠቐሞምን ገንዘብ፣ ንደቆም ኣይጠቐሞምን ገንዘብ። ገንዘብ ኣይጠቅምን እዩ ገንዘብ። ኣብ ገንዘብ ትኣምን ሰብ ተለኻ ደንቆሮ ሰብ ጥራሕ። ጥሜት ነይቀትል ዘይሸብዳዕዳዕ ዝብል ምስላ ኣቦታትና ኣሎ። ምእንቲ ገንዘብ ወሽለኽለኽ ትብሉ፣ ምእንቲ ገንዘብ ለቑመጥመጥ ትብሉ፣ ስርሑ እንዶ። እንተዘይሰሪሖም ኣብዚ ኤውሮጳ ጽቡቕ እዩ፣ ለምኑ። ለሚና ኢና ንነብር ዘለና። ሓቂ እዩ ታሪኽኩም። ብሬን ገዲፍካ መጺኻ ትልምን ተንበርኪካ፣ ታንኪ ገዲፍካ መጺኻ ተንበርኪካ ትልምን። ሰለስተ ኣርባዕተ ዓይነት ለመና ኣሎ ኣብዚ ዓዲ። ገለ ናይ ሓሙስ ናይ ዓርቢ ትብል። እዚ ኩሉ እዚ ታሪኽ ሰሪሕኻ መጺኻ መስጣ ከማን ክወርደና። ነዚ ኩሉ እዚ ታሪኽ ራሕሪሕኻ መጺኻስ መስጣ ከማን ክወርድ። ንሳቶም ዝስሕቅዎ ዝበዝሕ ንሕና ንስሕቆ። ንሶም ዝስሕቅዎ እዩ ዝበዝሕ። ንሕና ንጉሆ እዩ ዝበዝሕ። ስለምንታይ ኩሉ ግዜ ንስኻ መጺእኻ ኣብ ትሕቲ ምዕራባውያን ተንበርኪካ ከይኣኽለካ እቲ ዝደለኻዮ ከዓ ኣይረኸብካን። ስራሕ የለን፣ ትምህርቲ የለን። ኣብዚ መፂኡ ደቂ ደምሃር ኣሎ ድዩ? ደቀይ ማስተር ኣቢለ፣ ምናልባት ኣብ ዓዲ እንግሊዝ ዘለኹም ኣይኮንኩን ወይ ኣሜሪካ ዘለኹም፣ ብፍላይ ኣብዚ ኤውሮጳ ዘለኹም፣ ኣብዘን ስካንዲኔቭያ ዘለኹም፣ ደቀይ ምሂረ ኣብዚ ደረጃ እዚ በፂሐ ድብል የለን። ደቀይ ኣጎቢዘ፣ ቅልፅሞም ሕቢጠ፣ ደቀይ ናይ ፊትነስ እዮም፣ ገሊኦም ናይ ጎማ ምልዓል እዮም፣ ገለ ናይ ሓፂን ምልዓል እዮም ክትብለኒ ትኽእል ኢኻ። ጓለይ እውን ንፍዕቲ እያ፣ ናይ ሕብሪ ምልካያ ገለ መለ ወይ ናይ ከዓ እንዳ ኣረግቶት ምልዓል ፓምፕረስ ምቕያር፣ እሱ ትምህርቲ ኣይኮነን። ኩሉ እዚ ብባሕሪ ዝመፀ ኣብ ኣደዳ ክሳራ፣ እዚ ክሳራ እዚ ግን ክውሕደና። ሕድሪ ሰማእታት ዝጠለመ እዚ ከማን ክውሕደና። ተሓኒቕና ከይድና ብሳንዱቕ እዚ ከማን ክውሕደና። ኣብ ባሕርን ሰሃራን ጥሒልና እዚ ከማን ክውሕደና። ቀሺ ዝኽሕደሉ ዘመን፣ ታራ ዝኽሕደሉ ዘመን፣ ጀነራል ዝኽሕደሉ ዘመን፣ እዚ እኮ እዩ እቲ ፀገም ዘሎ። ሕጂ ኣብ መንግስቲ ኤርትራ ጉድለት ባዕልና ኢና። መን እዩ በደለኛ? በደልቲ ንሕና ኢና። ዝበደሎ መንግስቲ የለን። ዝተበደለ ህዝቢ ተሎ ከዓ ባዕልና ኢና ንነብስና በዲልና። ንዓና ዝበደለና የለን። ካብ ሃገረ ሰማእታት እንድሕር ከይድካ ዓፅሚ ሰማእታት ከመይ ገይሩ ከማን ሕሊፍና ነዚ ኩሉ ባሕርን ሰሃራን ከም ዝሰገርና ኣብዚ ከመፂና ኣይጠዓመና። ካብቶም ኣብቲ ግንባር ዘለዉ ደቅና ኣብሊፅና ዘምሃርና ገለመለ ዝመስሎ ሰብ ኣሎ። ኣነ ማይክ ክህበኩም ኮይኑ ብፍላይ ኣብዚ ኤውሮጳ ዘሎ ደቁ ዘምሃረ እዩ። 7 ታይምስ 7 ኢልካ ዘይምልስ ተምሃራይ ተምሃራይ ኣይኮነን። 122 ራዲካል ኣውፃኢ ኢልካ ሓደ ደውፅእ ተምሃራይ የለን። መን እዩ ተምሃራይ? ኣበይ? ታሽዓይ ክፍሊ በፂሑ እንዲ፣ 10ይ ክፍሊ በፂሑ እንዲ፣ እዚ ትምህርቲ ኣይኮነን። ትምህርቲ ናይ እንግሊዝ ዝነበረ ወይ ናይ ጣልያን ዝነበረ ኣብ ኤርትራ እዩ። ካብዚኣ ንላዕሊ ዝመሃር ሰብ የለን። ታሽዓይ ክፍሊ በፂሕካ ወዲኻ ወይ ፈረስካ ሕፀብ ወይ ከዓ ባምቡረስ ናይ እንዳ ማዕኮርካ ሕፀብ። እዚኣ እንዳ ዘለታ ኣብዚ ዘሎ። ሕጂ ንሕና ግን እዚ ኩሉ እዚ ወሪድና ዶ? እወ። እንታይ ንግበር ግን? ታሪኽና ታሪኽ ኣቦታትና እዩ። ታሪኽ ኣቦታትና ክንዕቅብ እንተዘይክኢልና ንሕና ኣብዛ ዓለም ከቢርና ክንነብር ኣይከኣልን። ኩሉ ዘሎ ፀገማትና ኸ ባዕልና ኢና። ነንሕድሕድና ክንዲ ንፋቐር ነንሕድሕድና ንበኣስ። ነንሕድሕድና ፀገምና ክንዲ ንፈትሕ ባዕልና ፀገም ንምፅእ። ምዕራባውያን ደኣ እሞ እዚ ከማን ክገድፉና፣ ንዓና ትገድፉና ከይመስለኩም። ገና ምዕራባውያን ንሕና ክሳዕ ዘለና፣ እሶም ክሳዕ ዘለዉ፣ ደቆም ደቂ ደቆም ስጋዕ ዘለዉ ኣብ ርእሲ ኤርትራዊ ምዝንባይ ክገድፎ ኢሉ ዝሓሰብ ሰብ ተሎ ዓሻ ጥራይ። ሓደ ዕሽው ዝበለ ሰብ ጥራይ። ስለዚ ኩሉ ግዜ ንሕና ከም ሰባት ማለት እዩ እንታይ ኢና ንገብር፣ ናበይ ገፅና ኢና ንኸይድ እንድሕር ኢልና ንኸዶ መገዲ ቅድም ንፍለጥ። ሓወይ ሓብተይ ክንበሃል ኣለና። ብፆት እናተባሃሉ እንድሕር ተሰዊኦም ሰማእታት ብፆት እንዳበሃልና ካብ ደገ ክንነብር ኣለና። ብፃይነት ማለት ግን ክሓልፍ እየ እሞ ንስኻ ፅናሕ እዩ፣ ክጠሚ እየ እሞ ንስኻ ተዓንግል እዩ። ብፃይነት ስእልካ ብፆት ኢና ንበሃል ኣብዚ ፌስቡክ፣ ከምኡ ይኮነ። ብፃይ ብፀይቲ ክትበሃል ተኾንካ ክትተሓላለፍ ኣለካ። ኣነ ክሓልፈሉ ኣሎ ንስኻ ሓልፈለይ ኣሎ፣ ክትሓልፈለይ ኣለዋ ክትሓልፈለይ ይከኣላትና። እዚ እቲ ናይ ብፃይነት ዝበሃል። ብፃይነት በዚ ክትሓምዮ እንዳበዓልካ በዚ ክትፀርፎ እንዳበዓልካ ምስቲ ሓደ ሓቅኻ ከምዚ እንዳልካ ብፃይካ ትብሎ። እዚ ካብዚ ናይ ማሕበር ለማኖ ትግራይ ዝኸፍእ ባህሪ ተዘይኮይኑ ካብኡ ድሓይሽ የለን። ስለዚ ምናልባት ኩሉ ግዜ ንሕና ሰብ ታሪኽ ኢና፣ ሰብ ዝና ኢና፣ ብጭብጢ ካ ይደለና ንሕና። ኣቦታትና ኩሉ ጭቡጥ ኣሎ። ቤተ መዘከርናትና ጭቡጥ ኣለና። ኣደ ብጥንስታ ምስ ቆልዓ ትጸንሕ ኣብኡ ትረኽባ። ኣቦ 20 ግዜ 30 ግዜ እስኮጆ ድሎ ኣብ ኣካላቱ ትረኽቦ። ርእሱ ንበይኑ እግሩ ንበይኑ ተመናጢሉ ትረኽቦ። እዚ ታሪኽ እዩ ኣብ ቅርስና ኸ። ንምንታይ እዩ ግን? ንንጹር ዕላማ እዩ ዝኸውን። ፈንቅል ንባርነት እዩ። ባብ መርሖ ንናጽነትካ እዩ ነይሩ። ንግደት ፈንቅል ክንብል ከለና ኩሉ ግዜ መጽባዕታትና ንሕድሰሉ ኤርትራውያን። መጽባዕታትና ንሕድሰሉ ንስዕስዓሉ ማለት ኣይኮነን። ንበኽየሉ ግን ኣይኮነን። ግን ኣብዚ ዝተኸፍለ ዋጋ ትዝ ክብለና ኣሎ። ኣብዚ ዝሓለፈ ምረት ትዝ ክብለና ኣሎ። ንስለና ኢሎም ዝሓለፉ ሰማእታትና እንድሕር ንዝክር ኮይንና ስድራ ሰማእታት ምእላይ ንፉዓት ክንከውን ኢና። ደቂ ሰማእታት ምዕላይ ንፉዓት ክንከውን ኢና። ሕጂ ንመንግስቲ ጥራይ፣ መንግስትና ተዓቕሙ ገብር። ከም መንግስቲ ኤርትራ ውሕሉል ቁርዒ መንግስቲ የለን ኣብ ዓለም። እንድሕር ሪኢኹም ኣብ ሱዳን ኪዱ፣ ኣብ የመን ኪዱ፣ ኣብ ኢትዮጵያ ኪዱ፣ እዚ ናይ ስድራ ስዋኣት፣ እዚ መቃብር መሓርበኛታት ናይ ሰማእታት ከምዚ ዓይነት ቁርዒ ውሕሉል ዝበሃል ነገር እዩ። ነፍሲ ወከፍ ስድራ ስዉእ 500 ደሞዝ ኣለዎ። 500 ደሞዝ ዝጠቕማ ድየን ኣይጠቕማን እየን? ካብኡ ንላዕሊ ዓቕሚ ስለ ዘይብሉ እቲ ሕጊ ግን ረኣዩ። ነፍሲ ወከፍ ዞባ መቃብር መካነ ሰማእታት ኣለዎ። ኣብ ሱዳን ኣለኹም የለን፣ ኣብ ኢትዮጵያ ኣለኹም የለን፣ ኣብ የመን ኣለኹም የለን፣ ኣብ ጅቡቲ ኣለኹም የለን። ትረኽቦ ኣብ ዓለም ኣብ ኣሜሪካ ክንካ ይትረኽቦን ኢኹም። ኣሜሪካውን ሬሳታቶም ካን ራሕሪሖም እዮም ዝኸዱ። በጀካ ሕጂ ምዕቡል ዘመን መፂኡ ተዘይኮነ ምስቲ ናይ ቪየትናም እንድሕር ሪኢኻዮ ኣይ ናይ ሬሳ ኣሜሪካ ንኣሜሪካ ዝኸደሉ ኣይ ናይ መቃብር ሓርበኛታት ናይ ሰማእታት ናይ ኣሜሪካ ኣበይ ከም ዝተሰዉ ደቆም ከማን ኣይፈልጡን እዮም። እቶም ምዕቡላት ዝበሃሉ ኣሜሪካ እንድሕር ታሪኾም ተንብቦ ኮንኩም። ስለዚ ንሕና ኩሉ ግዜ እዚ መፂናዮ ዘለና ሓደ ዓብዪ ዩኒቨርሲቲ ምዃኑ ነፍሲ ወከፍ ኤርትራዊ ክፈልጦ። መፂናዮ ዘለና ንሕና ደቂ መን ኢና ቅድም እንተፈሊጥና ሓደ ዓብዪ ዩኒቨርሲቲ እዩ። ምዕራባውያን ቀለልቲ ሰባት ኣይኮኑን። ምዕራባውያን ቀለልቲ ኣይኮኑን። ተፈጥራዊ ሃብቲ የብሎምን። ተፈጥራዊ ግን ናቶም ጉርሕን ሽርሕን ተፈጥራዊ ጸጋ የብሎም። ተፈጥራዊ ናቶም ግን ንዓያሹ ኣባኢስካ ሽርሕን ጉርሕን ጌርካ ገንዘብ ምምሓቕ ግን ኣለዎም። ተፈጥራዊ ጸጋ ናቶም። ንሕና ኸ ነፍሲ ወከፍ ኤርትራዊ ክትሓቶ ኣለካ። ንሕና ኸ ክትብል ኣለካ። ኣነ ወዲ መን እየ እንተኢልካ፣ ወዲ ታሪኽ እንድሕር ኮንካ፣ ንታሪኽካ ኣብዚ ምስ ዝመጻኻ ሓደ ዘይጠቅም ኣልባንያ፣ ሓደ ዘይጠቅም ቦዝንያ መጺኻ፣ ንሕና እኮ ከምዚ ኢና፣ መንግስትና እኮ ከምዚ፣ ሃገር እኮ ከምዚ። ኖ፣ እዚ ክህሉ እዩ። ጓል ይኹን ወዲ፣ ዓብዪ ይኹን ንእሽተይ፣ ኣብዚ ዝተወለዱ ከማን ኣለዉ። እቶም ኣብዚ ዝተወልዱ ከማን ታሪኽ ኣቦታቶም ክወርሱ ኣለዎም። ጓል ይኹን ወዲ፣ ንሕና ክንብል ኣለና። ንሕና ክንብል ተኾይና ግን ኣብ ግብሪ ዝተጨበጠ ታሪኽ ኣለና። ጭቡጥ ታሪኽ ከዓ ክንሕዝ ኣለና። ጭቡጥ ታሪኽ እንድሕር ሒዝካ ጭቡጥ ዝኾነ ህይወት ከዓ ኣለካ። ንኣብነት ፈጻሚ እንድሕር ክትኮን ኮንካ ክትጅምር ከለኻ እዩ። ኣልዕል ኣቢልካ ኣብ መንጎ ከይድካ ምፍጻም ዝበሃል የለን። ክትጅምር ከለኻ እንታይ እዩ ዕላማታትካ? ሰውራ ኤርትራ እንታይ እዩ ዝመስል ነይሩ? ካብ ህዝባዊ፣ ወላ እቲ ሽም ራእዩ፣ ህዝባዊ እዩ ዝብል። ህዝባዊ ሓይልታት እዩ ዝብል። ራእዩ፣ እቲ ሽም ራእዩ። ህዝባዊ ግንባር፣ ህዝቢ ዘይብሉ የለን። ብዘይ ህዝባዊ ግንባር ክትተክል ኣይትኽእልን። ብዘይ ግንባር፣ ብዘይ ህዝባዊ ሓይሊ ክትገብር ኣይትኽእልን። ህዝባዊ ሓይልታት እዩ ዝብል። ናይ ህዝቢ ሓይሊ እዩ ዝገልጽ ዘሎ። ግንባር ከዓ ቆይሙ፣ ደጀን ቦታ ምስ ገበረ፣ ናይ ግንባር ህዝቢ ከዓ ቆይሙ መሹ። ኣለኹ ሃልካ ሃገረይ ጽዳሓልኪ ብግንባረይ ኢሉ ጠጠው ኢሉ ንደርጊ ዝጽበዮ ነይሩ። ግንባር ክትከፍት ከለኻ ቀሊል ኣይኮነን። ህዝባዊ ግንባር ንዲሞክራሲ፣ ንፍትሒ፣ እሱ ንዲሞክራስን ፍትሕን ይቃለስ ኣሎ። ኣብ ኤርትራ ዲሞክራስን ፍትሕን የለን ክንብል ንኽእል ኢና። ኣብ ወረቐት ስለ ዘይሰፈረ ተዘይኮይኑ፣ ፍትሒ እንተዘይህሉ ጓል ምስ ተዓመጸት፣ ፍትሒ እንተዘይህሉ ኣደ ክሳዳ ምስ ተመንጠለት፣ ፍትሒ እንተዘይትህሉ ቆልዓ ካብ ትምህርቲ ተሰሪቑ ምኸደ፣ ፍትሒ እንተዘይህሉ ጓል ተዓሚጻ ጥራይ ኢዳ ምኸደ፣ ፍትሒ እንተዘይህሉ ደሓይ የለን ምበልዐ። ፍትሒ እኮ እዚ። ማዕረ እዩ ግን ኣብታ ሃገር ዘሎ። ኣብ ወረቐት ስለ ዘይሰፈረ ግን ዲሞክራሲ የለን ኣይትበሉ። ቅድም ኣብ ከባቢና ዘሎ ንርአ። ኣብ ኢትዮጵያ ዘሎ ዲሞክራሲ ረኣይዎ። ኣብ ወረቐት ኣለዎም ኣብ ኢትዮጵያ። ህዝባዊ ግንባር ንዲሞክራስን ፍትሕን ዘይኮነ ከምቲ ናቶም ፈደራላዊት ኢትዮጵያ፣ ዲሞክራሲያዊት ኢትዮጵያ ይበሃል። ዲሞክራሲ ኣሎ ኣብ ኢትዮጵያ? ቀይሮ ብክሳዱ እናተሓርደ፣ ጀኖሳይድ እናተፈጸሞም ናይ ክታበት ኢልካ መርፍእ እናተወግአ፣ ኣምሓራይ ኣብ ካንሸሎ እቲኻ ቁልቁል ኣፉ እንዳቐጠልካ፣ እዚ ዲሞክራሲ እዩ። ጓል ከም ድሌትካ ትዕምጻ፣ ወዲ ከም ድሌትካ ትሰርቆ፣ ኣብ ውሽጢ ዓዶም ከለኻ ገንዘብ ክፈል ትብሎ። ሕጂ ኣብ ወረቐት ዲሞክራሲ ዝኣምን ሰብ ከይህሉ ኣይትጋገዩ። ክንጋገ ኸኣ የብልናን ኩላህና። ህዝባዊ ግንባር ንዲሞክራስን ፍትሕን እንታይ ማለት እዩ ግን ዘርዚርካ ፍለጦ ቅድም። ኣብቲ ተግባር ከኣ ረኣዮ ኣብ ባይታ። ፍትሒ ኣሎ ድዩ ኣብ ኤርትራ? ፍትሒ እንተዘይህሉ እሞ ኮነሬል እንዳቐተለካ እንዳረገጸካ ምኸደ። ፍትሒ እንተዘይህሉ እሞ ሓደ ሃብታም ድልየቱ ምገበረካ። ፍትሒ እንተዘይህሉ እሞ ዝኾነ ነገር ንስኻ እንታይ ምገበርካ? ጓል ተዓሚጻ ምኸደ። ገዛ ምስ ተሰርቀ። ገዛ ከይዓጸወ እንድኸደ ኣብ ዓዲታትና መፍትሒ ዘለዎ ገዛ ኣሎ ሪኦም? መፍትሒ ዘን ጭልው ጭልው እናበላ ኣብ ከተማ ተዘይኮይኑ ኣብ ካልእ ኣጌራ ኤርትራ የለን። መን ከይሰርቆ? ዝቐርቦ የለን። ፍትሒ እዩ ዘረጋግጸካ። ዲሞክራሲ እዩ ዘረጋግጸልካ። እዚ ዝኾነት ገጠር ናይ ኤርትራ ረኣይዎ። እዚ ምናልባት ኣይትፈልጥዎ እንትኾኑ እዚ ናይ መታሕት ዝሓለፈ፣ እዚ ጽንኩር ኩነታት ዝሓለፈ ማይ ነይሩ። ማይ ኢሉ ዝስዋእ ተጋዳላይ ኣሎ ድዩ ሕጂ? ማይ ኢላ ትስዋእ ኣደ ኣላ ድያ ሕጂ? ማይ ስኢነ ኢላ ትዓርቕ ኣደ ኣላ ድያ ወይ ትረስሕ ኣደ ኣላ ድያ? መስርሒ ማይ ስኢነ ትብል ድያ? ከይትሕከም ሕክምና መወከሲ ሆስፒታል ስኢነ ትብል ኣላ ድያ? ነፍሲ ወከፍ እዚ ኩሉ ገጠራት ዝረኣኹሞ መንግስቲ ኤርትራ ኩሉ ይንኣስ ይዕበ መወከሲ ሆስፒታል ዘይብላ ዓዲ የለን። ከም ዓዲ እንድሕር ቆይሙ ጽሩይ ማይ ዘይብላ የለን። ቅድም ጽሩይ ማይ፣ ቤት ትምህርቲ፣ ሕክምና ኣዳሉ። ኣብዛ ዓዲ እዚኣ ኢሉ ኸኣ ኣብዚ ዓድታት ምእካብ ምጥርናፍ ተባሂሉ ካብኣ ኮፍ ኣብሎ። እቶም ንወለዶታት ዕድሚኦም 200 ሚልዮን ዝገበሩ ራሻይዳ ከማን ክመሃሩ በቒዖም፣ ኣብ በረኻ ጥራይ ዕድሚኦም መዋሉ ክጥርነፉ ከማን በቒዖም። ሳላ መን እዩ? ሳላ እዚ ዲሞክራሲያውን ፍትሕን ዝኾነ እዚ መንግስቲ እዚ ኣሚኖምስ ደቆም ኣምህሩ ኣለዉ። ንሕና ኩሉ ግዜ ክንፈልጦ ዘለና መጀመርያ ኣብቲ ባይታ ዘሎ ነቲ ሽም ንርኣዩ። ኣብ ወረቐት እንተዝህሉ ከምዚ ናይ ኢትዮጵያ ድሌትካ እንተዝግበር ዲሞክራሲ የለን ኣብ ኢትዮጵያ ኣይብልን እዩ ሰብ። ምኽንያቱ ዓለም ግን እንታይ እያ ትብል? ሽማዊ ዲሞክራሲ ንሪኢ። ኣብዚ ዓዲ ኸ ዲሞክራሲ ኣሎ? ሓደ ወታደር እስኪ ድበል ኢልኩም ኣብ ኣንደር እትው ኣቢሉ ጓንቲ እትው እትው ኣቢሉ እንዲ ኣፍንጫኻ ኣጉሳዕ ኣጉሳዕ ኣቢሉ ደም ንደም ገይሩ ፋንወካ እንታይ ትብሎ? ኣብዚ ዓዲ እስር ቤት ደየለ ዝመስሎ ሰብ ከምዚ ናይዚ ዓዲ ዝኸፍእ እስር ቤት የለን። ኣብቲ ዝኸፍአ ኣብ ኣሜሪካ ንኣሜሪካ ከም ጓንታናሞ ዝኸፍእ እስር ቤት ኣሎ። እሱራት ዘይተፈትሑ እሱራት ዝበዝሕ ዋላ እቲ ሃገራዊ ንመብዛሕትኡ ግዜ ኣነ ሰብ ክዛረብ ሰምዕ እቲ ዝዛረቦ ዘለና ኣይኮንና ንፈልጥ። ነዛ ሃገር እዚኣ መስዋእቲ ዝተኸፍላ ኣብዛ ሃገር እዚኣ ምሻጥ እንድሕር ተዋፊሩ ሰብ ጀነራል ይኹን ኮነሬል ይኹን ጳጳስ ይኹን ሽኽ ይኹን ኣብ ኣበይ ክሰፍር ገዛ ኣለዎ። ናበይ ገዛ ናቱ ኣብታ ዘላቶ ቤት ማሕበስ ወይ መእረሚ ቤት ኢኻ ትእትዎ። ደይ ወፀ ደይ ተፈርደ ኣበይ ኢኻ ክትፈርዶ? ፈሪድካ እያ ክእሰር ኣለዎ ሃገር ዝሸጠ፣ ክእሰር ኣለዎ ንዓቢ ሃይማኖት ዝፈጠረ፣ ክእሰር ኣለዎ ዓሌት ኣውራጃ ዝፈጠረ። እዎ እዛ ኣብዚ ዘላ ሕጂ ኣውራጃ ሰራየ ደኮሎ ግዛይ ሓማሴን ኢላ ትፀድር ዘላ ኣብ ኤርትራ ተዝኸውን ኩሉ ኣብ ካርሸሊ ምኣተወ። ቁኑዕ ኸ እዩ። ምኽንያቱ ሓንሳ እንድሕር እቲ ሕማም ኣትዩ ስለምንታይ ንኩሉ ግዜ ኣውራጃ ጠቕላላ ክጠፍእ ኣለዎ ኣብ ዲያስፖራ ዝብል ኣነ ሓደ ጭርሖ ይደሊ። ሓደ ነገር እንድሕር መበገሲኡ ከሎ ጋና እንተዘይዓፂኻዮ ምስ ዓበየ ኣይትረኽቦን ኢኻ። ሳዕሪሩ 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 ሓትነን ኣሞን የባእስ፣ ቀሽን ሰበይትን የፋትሕ ኣሎ። ድንቁርና እዩ። ህዝብታት ብኸመይ እየን ብሰላም ዝነብራ? ኣብዚ ዘለኻዮ ዓዲ ተምሃር። ወዲ መን ሃገር ኣይትፈልጦን ኢኻ፣ ጻዕዳ ጻዕዳ እዩ። ጓል ኣውስትራልያ ክትከውን ትኽእል እያ ሰበይቱ፣ ጓል ጊኒ ክትከውን ትኽእል እያ ሰበይቱ፣ ጓል ደኒማርክ ክትከውን ትኽእል እያ ሓፍቱ። ኣብዚ ዘሎ ምዕባለ ገዲፍካ ኣብቲ ናይ ድንቁርና ዘሎ ሓንጎል ዘይብሎም ኣብኡ ከይድካ ኢኻ ትስዕስዕ ኣብዚ መጺኻ። ኣብዚ ክዳን ጥራይ ዝቐየረ ሰብ ኤርትራዊ ኢኻ ትርኢ። ክዳን ምቕያር ዋጋ ኣይኮነን። ወዲ ሰብ ብቕልጽሙ ስፖርት ክሰርሕ ጥራይ ትሪኦ። ሓንጎሉ ክሰርሕ ኣለዎ ስፖርት። ንግሆን ምሸትን ኣነ ብዘለኹዎ ዓዲ እንታይ ይመስል ነዚ ዓዲ? ባህሎም፣ ታሪኾም፣ ስርሖም፣ ግብሮም ኣጽንዓዮም። ንዓኻ ክጠቕመካ ክትብድሎም ኣይኮንካን፣ ግን እንታይ ይመስሉ ተምሃር። ኣብ ቤት ትምህርቲ ደይከድኩ ይኮንካን ትብል። መን ኢኻ? ኣንብቦ ተዓዶም። እንታይ ይመስል ሕጎም? ግበር ኣይትግበር እዩ ሕጎም። ማኪና ተሰቒልካ መንገቻ ግበር እንድሕር ኢልካ መንገቻ ክትገብር ኣለካ። ኣይገበርካን 150 ቅርሺ ትልጠጥ። ሕጎም እዩ። ሕጊ ትራፊክ ጥራሕ ኣይኮነን፣ ናይቲ ሃገር ሕጊ። እንታይ ግበር ብለና ዋላ ሸለው ደይትብል ትብሎ ኣብ ኤርትራ ሕጂ። ከምኡ ኣይኮነን። ማኪና ክትገዝእ ኢንሹራንስ ግበረላ፣ ኣይገበርካላን ኣይትምጻላን ኢኻ ታርጋ። ሕጊ እዩ። ከምዚ ደይገበርካሉ ኣብ ኤርትራ ብደሊኻ፣ ተደሊኻ ካብ ሱዳን ትእቱ፣ ተደሊኻ ካብ ኢትዮጵያ ትእቱ። ከምኡ ኣብ ኤርትራ ዘሎ ሕጂ ንሕና እቲ መንግስቲ ረኺብዎ ዘሎ ጸገም ገና እቲ ህዝቢ ኣይኮነን ኣብ ውሽጢ ኤርትራ ዘሎስ ኣብዚ ዘሎ ኣይነቕሐን። ኣብዚ ዘሎ ጨጉሩ ተመሺጡ፣ ስሪኡ ኣምሊቑ፣ ሕብሪ ገይሩ፣ ኩትሻ ተኾትሹ ወይ ክዳን ካራባታ ገይሩ ክኸይድ ትረኽቦ። ኣብ ርእሲ ተመጺኻ ግን ገና ገና ኣበይ ኣሎ? ኣብ ዓና ጉልሉ ወይ ኣብ ሓኻላይ ኣሎ ደይቡ። ገና ስጋብ ሕጂ ዘይተመሓሸ ርእሱ። ስለምንታይ ኢና ግን ከምኡ ንኸውን? ሰብ ኣብ ትምህርቲ ስለ ዝኸደ ጥራይ ኣይኮነን ምሁር ትኸውን። ሰብ ኣብ ዩኒቨርሲቲ ስለ ዝኣተወ ጥራይ ኣይኮነን ናይ ዩኒቨርሲቲ መዓርግ ዘለዎ። እሱ መዓርግካ እዩ። እሱ ዲፕሎማ ወረቐት ትወሃበሉ። ንኸባቢኻ እንደተማሂርካሉ ግን መምህር ኢኻ። ኣነ ወዲ መን እየ በል፣ እስኻ ዘለኻዮ ዓዲ ፍለጦ፣ እንታይ ይመስል ታሪኾም ኣንብቦ፣ እንታይ ይመስል ታሪኽካ። ስለዚ ካብ ታሪኽካ ነቕ ከብለካ ዘይክእል መትከል ሓያላን ኣሎ። እቶም ሓያላን ዝበሃሉ ኸዓ ብጸላኢ ዘይንብርከኹ፣ ንጸላኢ ኢዶም ዘይህቡ፣ ጠሚና ጸሚእና ኢሎም ተስፋ ዘይቆርጹ ወዲ እዚኦም እንድሕር ኮንካሲ እንታይ ኣምጽኦ ኣብዚ መጺኻ ምሽክንክን ትብል? እንታይ ኣምጽኦ ኣብ ኢትዮጵያ ከይድካ ምልማን እግሪ ትግራዋይ ትሓጽብ? ዶላር እምበር ትግራዋይ እንታይ ኣለዎ? ርእሲ የብሉ፣ ሓሞት የብሉ። ካብ ትግራዋይ ኣድሕንኩም ብዘይካ ክፍኣት ግብሪ፣ ብዘይካ ተንኮል ኣብኡ ከይድኩም ንሕና ኣጋዝያን ወሊድና ተዋሊድና ትማሊ ትማሊ ደምና ይነቐጸ። 90,000 ህዝብና ክስጎግ ከሎ 1 ሚልዮን ህዝብና ካብ ኤርትራ ተፈናቒሉ እዩ። ብሰንኪ ትግራይ እዩ። እንታይ ነይሩ ዕላምኦም? ወላ ሓንቲ ክዘምቱ ክራስ እዩ። ንሕና ደኣ ከይድና እዮም ንሳቶም መፂኦምና እምበር። ስለዚ ሲ ነዚ እንድሕር ንፈልጥ ኮይና ኩሉ ግዜ ኣብቲ ከባቢና ዘሎ ሓደ ዓብዪ ዩኒቨርሲቲ እዩ። ኣነ ኣብዚ መፅአ ኣብዚ ዲያስፖራ ዝኣተኹሉ ቤት ትምህርቲ የብለይን። ኣሲም እየ ድብል ብጀካ ቋንቋ 3 ሰሙን። ቋንቋኦም ዘይተዛረብኩ ኢለ ግን ሓሚመ ኣይፈልጥን እየ። መእተዊ ማይ መስተይ ማይ እንተለና ኣኽለኒ። ተኽኢለ ፅቡቕ እዩ። 30 ካብ ሚእቲ 20 ካብ ሚእቲ ክዛረብ ኣለኒ ብናተይ ፃዕሪ። ንሳቶም ንዓ ተምሃር ንዓ ከምዚ ግበር ክብሉኒ ኣይክእሉን እዮም። እንታይ እዮም ኮይነዮም? ወይ እንታይ እያ ኮይነያ ነታ ሃገር? ወሸለ ኣብዚ መፅአ ደንቂረ ዓብኻ ልዕሊ ዕድሜኻ ልዕሊ ዕድሜኻ ኣይትምሃርን ኢኻ ትብል የለን ንሕና። ትምሃር ተደሊኻ ድሌትካ እዩ። ዓቢኹም ትምህርቲ ሳዋ ወሲድና ኢልና ንመንግስትና እዎ ኣብዚ ከማን ዓቢኻ ኣይትምሃርን ኢኻ ብሎ። ካብዚ ንላዕሊ ኣበይ ከይድካ ሸጥካ ክትበልዖ ደሊኻ ኣሎ? ከመይ ሓዲርካ ከመይ ውዒልካ ስለ ዝበልካ እኮ ካልእ ናይዚ ዓዲ ኣየድልየካ ነድልየካ እምበር ሕጊ ናይዚ ዓዲ ዝምህረካ ሰብ ኣሎ የለን። ተተጋጊኻ ግን ብስና ምስ ሕቑ ጽቡቕ ጌርካ ገለብኻ ተጋጊኻ ንዓኻ ሕጊ ዝመሃረካ ሰብ ግን የለን። ሕግና ይብሉኻ እወ ሕጎም ክምህሩኻ ግቦም ኣይተምሃርካን ግን ሕጎም ክምህሩኻ ድሌት ኣለዎም እንታይ ገደሶም ባህሎም ክምህሩኻ ኣይምህሩኻን እዮም። ንስኻ ግን ካብቲ ሕሉፍ ናትካ ካብቲ ዘለኻዮ ህይወት ከዓ ተምሃር። ስለዚ ንሕና ኤርትራውያን እንኮ ክንገብሮ ዘለና እዚ ምርጫና እዩ። ዕጫና ዘይኮነ ወይ ከዓ ዕጫና ምርጫና ዘይኮነ ዕጫና እንታይ ክንገብር ኣለና? ፈቲና ጸሊእና ሓደ ኣካል ሓደ ተምሳል ክንከውን ኣለና። ከምዚ ናይ ቁርዒ ዝኾነ ሃይማኖት ሓወይ ሓብተይ በል ዝብለካ ልክዕ ከምኡ ኻ ክንከውን ኣለና። ብዘይ ኣፈላላ ብዓልየት ኹን ብሃይማኖት ብኣውራጃ ኹን ኣብዚ ዘለናዮ ዘመን 21 ክፍለ ዘመን ምዕቡል ክዳን ምኽዳን ዘይኮነ ምዕቡል ሓንጎል ምውናን። ምዕቡል ሓንጎል ክትውንን ኣብ ምዕቡል ሃገር ኣለኻ። ኣብ ምዕቡል ሃገር ብዛዕባ ዓሌት ኣውራጃ ትዛረብ መን ኢኻ ንስኻ? ወዲ እንታይ ክትገብር መጺኻዮም? ገና ክዳንካ ተቐይሩ ርእስኻ ግን ኣይተቐየረን። ገና ክዳንኪ ተቐይሩ ተቆኒኑ ርእስኺ ገና ግን እዚ ናይ ካልእ ጨጉሪ ስለ ትግባሉ ግዲ ኮንክን ኣይሰርሕን እዩ። ኣደ ኣብ ምፍልላይ ኣይትኸይድን እያ፣ ኣቦ ኣብ ምፍልላይ ኣይትኸይድን። ንኽትፈላሊ ቀሊል እዩ፣ ንኽትጥርንፍ ግን ከቢድ እዩ። ኣብ ምጥርናፍ ክኸውን ንብሎ ሓይልና። ንሕና ኣብዚ መስደዲ ሬሳ ኣይኮናን ገንዘብ ክነዋጽእ ዝግባኣና። ንሕና ሃገር መህነጺ። ንሕና ነቲ ጸሚኡ ዘሎ ህዝብና ማይ ዘይብሉ ዓድታት ማይ ዝኸውን ንመንግስትና። እንተሓመቕና ኣብ ዓመት ብዘይካ 200፣ 300፣ 400፣ 500 ንሃገር እንተሓገዝና ሓይጣት ኣለዉ። ሃገር እዩ። ብዘይ ሃገር ክብረት ስለ ዘየለ። ሃገር እንድሕር ተሃኒጹ ኣስመራ ከይደ ማይ የለን፣ ዱባሩባ ከይደ መንደፈራ፣ ዞባ ጋሽ ባርካ ከይደ እዚ ዓዲ እዚ ደሮና እንታይ ደኣ? ካትራሞ ኩሉ ክልምጸልካ መንግስቲ ንስኻ እንዲኻ ጉዲልካዮ፣ ኣነ እንድየ ጉዲለዮ። ደይንስና ምምሳል ዝበሃል ኣሎ። ሕሉፍ ሕሉፍ እቲ ንስድራኻ ጸሊእኻ ኣብ ሆቴል ምድቃስ ኣሎ ኤርትራ ከድካ። ኖ፣ ከምኡ ኣይኮነን እቲ ሓቂ። ንሕና ኣብዚ ዘለናዮ ዓዲ ቅድም መጺእናዮ ዘለና እዚ ገዛ ክራይ እዩ። እዚ ግዜያዊ ማይ መዕቐሊ በዓቲ ማይ እዩ፣ ስደት ማለት እዩ። ስደት ንለባም ውርደት እዩ። ብዘይ ባህልኻ፣ ብዘይ ቋንቋኻ፣ ብዘይ ዝኾነ ይኹን ንዓኻ ዝመሳሰል ሕብረተሰብ ትነብረሉ ዓዲ ውርደት እዩ። ንዓሻ ግን ጥራይ እቲ ዝበልዖ እዩ ዝርኢ ዘሎ። ንዓሻ ግን ጥራይ እቲ ዝድቅሶ እዩ ዝርኢ ዘሎ። ከምኡ ኣይኮነን ግን። ንለባም ግን ኣነስ ኣበይ እየ ዘለኹ እንድሕር ኢልካ፣ እስር ቤት እውን እኮ ሓደ ዓፊ ካንሸሎ ተሎ እኮ እስር ቤት እዩ። ኩዕሶ ኣብኡ ኣሎ፣ ጂም ኣብኡ ኣሎ፣ ኢንተርነት ኣብኡ ኣሎ፣ እስር ቤት እዩ ግን። ኣብ ዝደለኻዮ ስለ ዘይትኸይድ ከምኡ ጌርና ክንወስዶ ኣለና። ስለዚ ዓደይ ህዝበይ ዝበለ ኤርትራዊ መሊስና ንዕኡ ክንድግፎ፣ መሊስና ንዕኡ ክንስዕቦ፣ ንሕና ኸኣ ነዚ ክንሰርሖ ኸኣ ሓላፍነትና እዩ። ኣነ ካብ ዓደይ እንድሕር ወጺኤ፣ ኣብ ዓደይ ወጺኤ ኣብዚ እንታይ እየ ክገብር ዘለኒ? በታ ተኽእለተይ እንታይ ክገብር ኣለኒ ክብል ኣሎ ዝኾነ ኤርትራዊ። ፍቕሪ ክዘርእ ኣሎ፣ ሓድነት ክዘርእ ኣሎ፣ ኮሚኒቲ ክእክብ ክጥርንፍ ኣሎ። ነፍሲ ወከፍ ሰብ ናቱ በርክቶ ኣለዎ። ሰብ ሰብ እዩ፣ ሰብ ኣይነዓቕን። ሰብ ናቱ ኣበርክቶ ክህልዎ ኣለዎ። ኣበርክቶ ናቱ ግን ህዝቢ ምዝራግ ኣይኮነን ክኸውን ዘሎ። ህዝቢ ምጥርናፍ፣ ህዝቢ ምውዳእ፣ ሓወይ ሓብተይ ኢልካ ምዝራእ እዩ ዘድልየና ዘሎ። ንሕና እንድሕር ነዚ ዘሪእና ሰላም ንዓጽድ፣ ፍቕሪ ንዓጽድ። ነዚ ዓጻጺድና ኢና ኸኣ ነዛ ዓለም እዚኣ ክንነብራ ንኽእል። ስለዚ ፈንቅል ክንብል ከለና ፈንቅል ንባርነት እዩ። መርሖ ባብ ናጽነት እዩ። ባብ ናጽነትና ረኺብና ሕራይ ዕድል ኣይገበርናን ተሰዲድና ዶ? እወ፣ ምስ ተሰደድና ከ እንታይ ጌርና? ብዛዕባ ፈንቅል ጥራይ ኣይኮናን። ፈንቅል ብዙሕ ሓላፍነት ተሰክመና። ፈንቅል ብዙሕ ጾር ኣሎና። ጾርና እንታይ እዩ? ጾርና ሕድሕድ ምክብባር። ጾርና እንታይ እዩ? ሕድሕድ ምፍቓር። ጾርና እንታይ እዩ? ሕድሕድ ሓደ ዓዲ ኮይንና ዘይኮናስ ኩላህና ሓደ ስድራ ኮይንና ተኸባቢርና ነዛ ሃገር እዚኣ እጃምና ክንገብረላ፣ ነዛ ሃገር እዚኣ እጃምና ክነገልግላ፣ ነዛ ሃገር እዚኣ እጃምና ክንሃንጻ። ኣብዚ ዲያስፖራ ክንሕግዝ ተደሊና ካብቲ ኣብቲ ግንባር ቡሬ ዘሎ ክንሕግዝ ንላዕሊ ዓቕሚ ኣለና። ተበግሶ ግን ክህሉ ኣለዎ። ብምንታይ? ኮሚኒቲና ምስ ዝዓቢ፣ ሕድሕድ ምስ ንካብ፣ ዋላ ኣብቲ ኮሚኒቲ፣ ዋላ ኣብቲ ቆንስል፣ ዋላ ኣብቲ ኤምባሲ ግን ቅንዕና ክህሉ ኣለዎ። ስራሕ ኢሎምኻ ኣይኮንካን ኣብቲ ቤት ጽሕፈት ኮፍ ትብል ዘለካ። ስራሕ ኢሎምኻ ኣይኮንካን ወዳቢ ናይ ኮሚኒቲ ኮንካ ጥራይ። ከም ስራሕ ኣይኮንካን ክትወስዶ ዘለካ። ከም ስራሕ ጥራሕ ዘይኮነ፣ እዚ ከም ባህሊ ንስኻ ትዓዮ ዘለኻ፣ ትዘርእ ኢኻ ዘለኻ። ሰላምን ፍቕርን ክትዘርእ እንድሕር ኮንካ ክትርህጸሉ ኣለካ፣ ዋጋ ክትከፍለሉ ኣለካ። ዋጋ ከፊሎም እዮም ኣቦታትና ነዛ ናጽነት እዚኣ ዓቂቦማ፣ ነዛ ናጽነት እዚኣ ኣምጺኦማ። ሕጂ ኸኣ ነዛ ሰላም እዚኣ ንዕቅቦ። ኣብ ኤርትራ ከድካ መን ኢኻ ዝብለካ ኣሎ? የለን። ሰላምን ሳላቶም ዋጋ ዝኸፍሉ ዘለዉ። ንሕና ከዓ ካብ መትከልና ነቕ ከይንብል ወይ ከዓ ነቕ ክንብል እውን ዘይግባኣና ሳላቶም ዝሓለፉ እዩ። ዝኾነ ኤርትራዊ እዛ ሃገር እዚኣ ዋጋ ከፊሉላ እዩ። ዋጋ ዝኸፈልካላ ብዋጋ ከዓ ትዕቅባ። ዋጋ ተዓቂባ ዶ ተኸፊላ ዶ? እወ ተኸፊልዋ። ሕጂ ኸ ኣብዚ ዲያስፖራ ከዓ ሓውኻ ክቐትለካ ብኻራ፣ ሓፍትኻ ሓደ ወዲ ኣከለ ጉዛይ ተመሪዓ ወይ ጓል ወዲ ሰራየ ተመሪዓ፣ ጓል ሓትንኻ ሓደ ሓማሴን ተመሪዓ፣ ቀሺ ምስ ፈላሲ ምባስ። እዚ እንታይ እዩ? እዚ ኩሉ እዚ ውዲት ናይ መን እዩ? ውዲት ናይ ጸላእትና እዩ። ምዕራባውያን ይኹኑ፣ ጎረቤትና ማሕበር ለማኖ ትግራይ ይኹኑ፣ እዚ ንህዝቢ ኤርትራ በታቲንካ ምግዛእ ዝበሃል። ህዝቢ ኤርትራ ከዓ ሓይልና እንታይ እዩ? ሓድነትናን ፍቕርናን። ኣጽዋር የብልና፣ ንሱ እዩ ጽዋርና። ድፋዕ የብልና፣ ንሱ እዩ ድፋዕና። ክዳን የብልና፣ ንሱ እዩ ክዳንና። ጫማ የብልና፣ ንሱ እዩ ጫማና። እዚ እንድሕር ኩሉ ጉሒፍናዮ ተጠቂዕና ኣለና ብቫይረስ ኮሮና ማለት እዩ። ተጠቂዕና እንድሕር ኣለና፣ እዛ ሃገር እዚኣ እዚ ኩሉ ደም የምላ፣ እዚ ኩሉ ዋጋ ዕሸል ተኸፊልዋ፣ እዚ ኩሉ ንብሎ ዘለና ፈንቅል፣ እዚ ኩሉ ንብሎ ዘለና ኣውገት ንበሎ፣ ወላ ናቕፋ ንበሎ፣ እዚ ኩሉ እዚ ንብሎ ዘለና ከንቱ እዩ ክኸውን ጽባሕ። ሰብ ንምንታይ ወልዳ ኣዴታትና? ንወልፊ ምውላድ ኢለን ኣይኮናን። ጀነሬሽን መታን ክበዝሕ። እዛ ሃገር እኮ እንድሕር ጀነሬሽን የለ፣ ኣብዚ ኣኽላባት ጥራሕ ኣብ ኤውሮጳ ትሪኦም፣ ስደተኛ ጥራሕ መሊኦማ ትሪኦም። ሃገሮም ጸጥታ ገለመለ ትሪኢኻ ዜሮ። ፈረንሳ ኪዱ፣ ጣልያን ኪዱ፣ ካልኦት ካልኦት፣ እንግሊዝ ኪዱ፣ ዋላ ጀርመን ኪዱ፣ ኣብ ዝኾነ ናይ ኤውሮጳ እንድሕር ሪኢኹሞ፣ ዋላ በልጅም ኪዱ፣ ሆላንድ ኪዱ፣ ብስደተኛ ስደተኛ። ሓደ ወዲ እቲ ሃገር እንድሕር ተወሊዱ 70 ስደተኛ ተወሊዶም ኣለዉ። እዚኦም ኣብቲ ሃገር ስለ ዘለዉ ናሽናሊቲ ወረቐት ህብዎም። ንፉዓት ተኾይኖም ደቅና ብልዎም። ዋጋ ከፍልሎም እዮም ከፍሎም። ሕማቓት ተኾይኖም ከዓ ኪዱ ዓድኹም ብልዎም። ስለዚ እቶም ደቂ ዓድኻ እንታይ ይገብሩ? ኣኽላባት ይዕብዩ፣ ዶማም ይዕብዩ፣ ሸናዕ ይብሉ ነዛ ዓለም። ህይወት ሰብ እዮም ዝሕልፉ። ህዝብና ግን ማዳ ገይሩ ሸውዓተ ቆልዓ የዕቢ፣ ሸሞንተ ቆልዓ የዕቢ ብማዳ። ገና ነዛ ዓለም ከይጠዓመላኻ ኩሎም ኣብዚኣ ገዲፎም ከይዱ። እንታይ ገብርሉ እዚኦም? ኣደ ይብሉኻ፣ ኣቦ ይብሉኻ፣ ዋላ እንተበሉኻ ግን ከምቲ ናይ ዓድና ኣይኮን። ነፍሲ ወከፍ ኤርትራዊ ዘሎ ሻንፎ ተነቒጹ ኣቦን ኣዲኡን ዝሕግዝ። ኣብዚ ከምኡ ትረክብ? ናተይ ቢዝነስ ኣይኮነን፣ ኣነ እንደ የብለይ ካበይ ከምጻሉ? ተማቒልካ ካብ ዘይብልካ ኢኻ ነቦኻ ትሰድድ። ሰብ ተኸዲኑ ኢልካ ኣይትግበርን ኢኻ፣ ሰብ ጫማ ገይሩ ኢልካ ኣይትገዝእን ኢኻ። ኣቦኻ ኢኻ ትዝክር፣ ኣዴኻ ኢኻ ትዝክር፣ ኣተዓባቢኻ ስለ ትዝክር ማለት እዩ። ንሕና ኸዓ እዚ ኣቦታትና ንሕና ኸዓ ታሪኽ ፈንቅል ክንብል ከለና ኣቦና ክንዝክር ኣለና፣ ኣዴና ክንዝክር ኣለና፣ ሓትነና ክንዝክር ኣለና፣ ኣያና ክንዝክር ኣለና። ኣብቲ ሃገር ዝተኸፍለ ንፈንቅል ኢሉ ዝተኸፍለ እዚ ኸዓ ቃለ መጽብዓ ንሕድሰሉ እሞ ነፍሲ ወከፍ ኤርትራዊ እዚ ቃለ መጽብዓ እዚ ኸዓ ብምንታይ ኢና ንድብሶም እንተኢልና ሕድሕድ ምክብባር እዩ። ሓደ ኣካል ሓደ ተምሳል ምዃን። ኣብዚ 2020 ሓድሽ ውዳበ ክንገብር ኣለና። ሓድሽ ቅዲ ክንሰርዕ ኣለና። እዚ ስቕ ኢልካ ብኣውራጃ እዚ ናይ ጥንቆላ ስራሕ እዩ። ኣውራጃ እንታይ እዩ? ምህሙን ሰብ ኣውራጃ እንታይ እዩ? መጸውዒ ስም እዩ። ሄኖክ እንድሕር ኮይና መብራት ኣላ፣ መፈላለዪ ስም እዩ። ደቂ ሓንቲ ሰበይቲ ኢና ግን። ደቂ ሓንቲ ሰበይቲ መፍለዪ ስም ግን ኣለና። ኣዴና ክትጽውዕ ከላ መብራት ኢላትኒ መብራት እያ ትኸዳ፣ ኣነ ኣይኮንኩን ድኸዳ። ሚሊ ተኢላትኒ ሚሊ እያ ትኸዳ፣ ኣነ ኣይኮንኩን ድኸዳ። መፍለዪ ስም ሄኖክ ክበሃል ኣለና፣ ኣነ ከይድ ተኾይነ። ስለዚ ኩሉ እዚ እንታይ እዩ? ንሕና መፈላለይና እዚ ኣስማት ምሕደራ ኸዓ ኣውራጃ ኢሎም መን እዮም ዝመልስዎ ዘለዉ? ንኢትዮጵያ 28 ዓመት ዝገዝአ እዚ ኣረሜን ዝረኣኹሞ ማሕበር ለማኖ ትግራይ ብኣውራጃ ቅድም ይመቓቐልዎ። ወላይታ ዶ፣ ደቡብ ዶ፣ ገለ ዶ፣ ገለ ዶ፣ ገለ ዶ መቓቒልዎ። ነንሕድሕዲኦም ተሓራረዱ፣ ነንሕድሕዲኦም ቤተክርስትያን ኣቃጽሉ፣ መስጊድ ኣቃጽሉ። እዚ ካብ መን ተወልደ ይድሕልና? ካብዚ ኣረሜን ስርዓት ትግራይ ንዕድመ ስልጣኑ ክብል። ሕጂ ንዕኦም ጥራይ ዝውክል ይመስሎም፣ ዓሸሹ ስለ ዝኾነ እዮም መራሕቲ ማሕበር ለማኖ ትግራይ። ኣብ ደቆም፣ ኣብ ደቂ ደቆም ዝመጽእ ኣይትመስሎም። ቀስ እንዳበለ እንዳለሓመ፣ እንዳለሓመ፣ እንዳለሓመ ኣብ ትግራይ ረኣዩ። ሕጂ ኣነ ወዲ እንተርታ የብለካ፣ ኣነ ወዲ መቐለ የብለካ፣ ኣነ ወዲ ኲሓ እየ፣ ወዲ ኣኽሱም የብለካ። ካበይ ዝመጽእ ሕማም እዩ? ካብ ጎንደር ዝለሓመ ሕማም እዩ። መን ዝዘርኦ እዩ? ማሕበር ለማኖ ትግራይ ዝዘርኦ እዩ። መን እዮም እዚኦም? እዞም ስርዓት ናይ ዓድዋ፣ እዞም ጉጅለ ቁንጮ ዝረኣናዮም ስርዓት ናይ ዓድዋ እሶም እዮም ዘሪኦም። ንሳቶም ደቆም ደቂ ደቆም ኣምሂሮም ገለ መለ። ደቆም ደቂ ደቆም ከም ዝዓጽድዎ ግን ኣይፈልጡን። እሶም ዝዘርዎ ደቆም ዓጽድዎ እዮም። ወዲ ስብሓት ነቃ ጥንቅልዒ ደቂሱ ኣብ ኣሜሪካ ክነብር ወይ ወዲ መለስ ጓል መለስ እዎ እንዳሻነትሉ ትኸይድ ኣላ ገንዘብ ህዝቢ ኢትዮጵያ። እዚ ንሕና ከምዚ ከይመጽእ እንድሕር ኮይንና ንሕና እንታይ ክንገብር ኣለና? ብኣግኡ ዝኾነ ነገር እንድሕር ቀልጢፍካ ስለምንታይ እንድሕር ሓሚሙ ሰብ ሕክምና ከይዱ ብኣጋ ክፍወስ ስለ ዘለዎ። ንሕና ከዓ ዝኾነ ሕማም ኣብቲ ሃገር ክኣቱ ተሊና ናይ ሃይማኖት ሕማም ተኾይኑ ክንፍውሶ ኣለና። ሃይማኖት ተራ ነገር እዩ ኤርትራ። ንሃይማኖት ኢሎም ኣይተሰውኡን ኣቦታትና። ሃይማኖት ናትና ከዓ ብቐንዱ ፍቕሪ እዩ። ኣውራጃ ተኾይኑ ቀልጢፉ ክፍወስ ኣለዎ። ስለምንታይ ድሕር ዓብዩ በሻዕሻዕ ክብል እዩ ንዓና ኸ ክልክመና እዩ። ስለዚ እቶም ከምኡ ዝገብሩ ዘለዉ መቑነን ናይ ወያነ ስለ ዝረኽቡ፣ ልኡኻት ናይ ወያነ ስለ ዝኾኑ፣ ኣዴታትና ከዓ ሸሽተት ተቆኒነን ከይደን ሊሊሊሊሊ ደቂ ጣፍ ዶ፣ ደቂ ዳጉሻ ዶ፣ ደቂ መሸላ ዶ፣ ደቂ ስገም ዶ ኢለን ስዕሳዕ። እዚ ኮምፕሊትሊ እዚ የዋህነት እዩ። የዋህነት እዩ። ኤርትራዊ እንድሕር ኮይኑ ደሊኻ ክትረኽቦ ይደለካ እምበር፣ ደሊኻ ኣምፂኻ ክትስዕሞ ይደለካ እምበር፣ ደሊኻ ኣምፂኻ ብኻራ ኣይኮንካ ትሓርዶ። እዚ ጠቕላላ እዚ ስራሕ ምዕራባውያን ወይ ከዓ ስራሕ ናይ ወያነ እዩ። ንሕና ክንፋለስ ነንሕድሕድና፣ እታ እንኮ ዕጥቅና፣ እታ እንኮ ናትና ደጀን ናትና ከዓ ክደፍርዋ ስለ ዝደለዩ፣ ዕጥቅና ሓድነትና እዩ። ስለዚ በዚ ኣጋጣሚ ናይ ፈንቅል ስለምንታይ ኢና ካብ መትከልና ነቕ ዘይንብል? መትከል ሓያላን እዩ። ንመትከል ሓያላን ዝሰዓረ ከዓ መትከል ህዝባዊ ግንባር ንዲሞክራስን ፍትሕን እዩ። ህዝባዊ ግንባር ንዲሞክራስን ፍትሕን ካብታ ናይ መጀመርያ ሽሙ ህዝባዊ ሓይልታት ኣትሒዙ ናይ ህዝቢ ሓይሊ እንዳገለጸ፣ ናይ ግንባር ህዝቢ እንዳገለጸ፣ ካብ መንግስቲ ኤርትራ ተባሂሉ ከዓ ናይ ህዝቢ ኤርትራ ትብሉ ዘለኹም። ፍትሓዊ ዲሞክራሲያዊ ድዩ? እወ። ብዘይ ቀልዓለም ኣፍ ልብና ነፊሕና ፍትሓዊ መንግስትና፣ ዲሞክራሲያዊ ካይ መንግስትና ኣፍ ልብና መሊእና ኢና ንዛረበሉ። ስለምንታይ እዩ እዚ ኩሉ ዝኸውን ዘሎ? ምስተም ናይ ካልእ ከባቢና እንድሕር ርኢና ፍትሒ ብዓድና ኣሎ፣ ዲሞክራሲ እውን ኣብ ዓድና ኣሎ። ማሕበራዊ ፍትሒ ክንብል ከለና ማሕበራዊ ፍትሒ እንታይ ማለት እዩ? ደቂ መለስ ሰማይ ጠቀስ ክሰፍሩ፣ ደቂ ሓየሎም ኣብ ጉድጓድ ክሰፍሩ፣ ከምኡ ዝበሃል ኣይኮነን። ኣብ ኤርትራ ደቂ ኢሳያስ ሰማይ ጠቀስ ክሰፍሩ ርኢኹሞም? ወይ ደቂ ስብሓት፣ እዞም ፍላስፋታት ኣቦታትና? ወዲ ኢሳያስ ቡስ ተሰቒሉ ይኸይድ፣ ጓል ኢሳያስ ቡስ ተሰቒላ ትኸይድ። ጓል ኢሳያስ ዝሰትዮ ማይ ኣብ ኣስመራ፣ ትመሃሮ ቤት ትምህርቲ፣ ትሕከሞ ሕክምና ሓደ ዓይነት እዩ። እዚ እቲ ዲሞክራስን ፍትሕን ዝበሃል። ቅድም ነቲ ዲሞክራስን ፍትሕን ዓባይታ ንርኣዮ፣ ኣብ ወረቐት ኣይትእመኑ። ቅዋማዊ ዘይኮነት ሃገር፣ ቅዋማዊ ኩላህና ከምኡ ንብል። ክትዓብድ ከለኻ፣ ኣነ እውን ዋላ ክዓብድ ከለኹ ብል እየ። ስለዚ መንግስቲ እዛ ቅዋም ሲ ግብር ተተብላ ባዕሉ ፍልጥ እዚ ነገር ሲ ትብል ኢኻ። ዝዕብዳኒ ግን ዋላ ከምኡ ኢለ እንድሕር ኣነ ድሓስብ ኮይነ በዚ ፅፍዕ ፅፍዕ ከብሎ ኣለኒ። እንታይ እየ ዝብል ዘለኹ? እታ 20 ኪሎ ሜተር ከይዳ ኣደይ ጥራይ ኢዳ ትመፅእ ነበረት ማይ ኣብ ድሕሪ ገዝኣ ማይ እንተገይርላ፣ ሕክምና ስኢና ትመውት ነበረት ብዓራት ተፀይራ ትኸይድ ሕክምና እንድሕር ገይርላ፣ ትራንስፖርት ስኢና ብእግራ ብኣድጊ ብገመል ትኸይድ ነበረት ትራንስፖርት እንድሕር ፅርግያ መራኸቢ ብዙሃን ገይርላ፣ ቴሌፎን ስኢና ነስመራ ከይዳ ትድውል ነበረት ኣብ ገዝኣ እንድሕር ቴሌፎን ኢላስ እንታይ እዩ እቲ ማሕበራዊ ፍትሒ ግን? ማሕበራዊ ፍትሒ ዝበሃል እኮ እዚ እኮ እዩ እቲ ፍትሒ ዝበሃል። ሰብ እኮ ዓሻ ሓደ ሓደ ግዜ ኣሎ። ኣብ ቢሻ ዘሎ ወርቅስ ነፍሲ ወከፍ ንኤርትራ ኣብ ገገዛ ከይዱ ዝዕደል ዝመስሎ ሰብ ኣሎ። እሱ ናይ ኩሉ ህዝቢ ኤርትራ እዩ። ንቢሻ ጥራሕ ዘሎ ዝምልከት ነይሩ ተትኸውን፣ ንቢሻ ጥራሕ ዘሎ ምዃኑ ከም ግራቶም ሓሪሶም በልዕዎ። ጸጋ ናይቲ ሃገር ንኩሉ ህዝቢ ኤርትራ እዩ። ስለዚ ኣብ ገገዛኻ ወርቂ ትጽበ እንድሕር ኮንካ፣ ብድቅስካ ከለኻ ማና ምጽባይ ማለት እዩ። ከምኡ ግን ኣይኮነን። ናይቲ ኣታዊ ማዕድን ናይቲ ሃገር፣ ንጸጋታት ናይቲ ሃገር ብማዕረ፣ ብመቑነን፣ ብፍትሒ፣ ብዲሞክራሲ ማዕረ መቑነን ንብጽሖ። ኣብ ቃሩራ ዘላ ኣደ ንብል ኩሉ ግዜ፣ ኣብ ኣስመራ ዘላ ኣደ ሓደ ዓይነት ማሕበራዊ ፍትሒ ክግበረላ ኣለዎ ወይ ከዓ ክኾነላ ኣለዎ። ምኽንያቱ እታ ኣስመራ ዘላ ናይ ቃሩራ ዘሎ ናይ ቢሻ ወርቂ እንድሕር ትሓትት ኮይና፣ እታ ኣብ ቃሩራ ዘለኸ ኣብ ሳሕል ዝተሰውእ ወዳ ኣይትሓትትን ዶ መስለኩም? ትሓትት እያ። እታ ኣስመራ ዘሎ 24 መብራህቲ ትሓትት እያ። እታ ኣስመራ ዘላ ደቃ 20 እንድሕር ከፊላ፣ እታ ኣብ ሳሕል ኣብ ቃሩራ ዘላ ደቃ እውን 20 እያ ከፊላ። ማዕረ ማሕበራዊ ፍትሒ ዘንግስ መሪሕነት ኣለና። ህዝባዊ ግንባር ንዲሞክራስን ፍትሕን ይበሃል። ናተይ መርገፂ እዚ። እመኑሉ ኣይትእመኑሉ፣ እሱ ናይ ሓሳብ እዩ። ናይ ሓሳብ ፍልልይ ክህሉኻ ተፈጥሮኣዊ ባህሪ እዩ። ሓንቲ ክንኣምነላ ተኾይንና ግን ኩላህና ተሲእና፣ ንግሆ ተሲእና፣ ምሸት ተሲእና ኤርትራ ክንብል ኣለና። ኤርትራ እንድሕር ኮይና ኸዓ ብኤርትራዊ መንነትና ክንኮርዕ፣ ሓደ ኣካል፣ ሓደ ተምሳል ክንከውን ኣለና። እዚ ምርጫና ዘይኮነ ዕጫና እዩ። ከምኡ እንተዘይጌርና ኣብዛ ዓለም ኣይንነብርን ኢና። ስለዚ ኣይንጋገ፣ ፈንቅል ከዓ ሓደ መፅባዓና ንሕድሰሉ እዩ እሞ እንቋዕ ናብዚ ንግደት እዚ ኣብቅዓና፣ እንቋዕ ናብዚ መፅባዓ እዚ እውን ኣብፅዓና። መፅባዓታትና ንሕድሰሉ ስለ ዝኾነ ነቶም ኣብዛ ግዜ እዚኣ፣ ኣብዛ ህሞት እዚኣ ኣነ ንስኹም ሕጂ ንስሕቐላ ዘለና፣ ኣብ ባፅዕ እውን ህዝብና ዝስሕቓ ዘሎ ሂም ጅም ሽታ ፅሩይ ኣየር ግን ኣይረኽቡን ነይሮም በዛ ሰዓትን ዕለትን እዚኣ። በዛ ሰዓትን እዚኣ ክንደይ ኢላፋት እዮም ወዲቖም፣ ሓመድ ኣዳም ዘይለበሱ፣ ጨው ኣብ ጨው ተኣሊኾም ዋይ ኣይ ነይሩ። ቃሬት ይጨኑ ነይሩ ስጋ ሰብ። ሓፂን ምስ ሓፂን እጋጮ ነይሩ፣ ሓፂን ምስ ሰብ እጋጮ ነይሩ። ነዚ ተዘክሮ እንድሕር ጌርና እንታይ ይጠቕመና እዚ? ሓይልና ሓድነትና ምዃኑ። መን እዩ ዋጋ ከፊሉሉ ንህዝቢ ኤርትራ? ኤርትራዊ እዩ። መን እዩ ናፃ ኣውፂዎ ንኤርትራዊ? ኤርትራዊ እዩ። ደቂ ባፅዕ ኣይኮኑን ንባፅዕ ኣውፂኦማ፣ ደቂ ሳሕል ኣይኮኑን ንሳሕል ናፅነት ኣውፂኦም፣ ኤርትራዊ እዩ። ከምኡ ዝብል መሪሕነት ከዓ ኣዕቢልና፣ ነዚ ደዕበየና ከዓ ንፉዕ ኣቦ ስለ ዘዕበየና ወይ ንፍዕቲ ኣደ ስለ ዘዕበየትና ካብ ናይ ኣቦታትና ሕላገት ኣይንውፃእ። ሕላገትና ኩሉ ግዜ ኤርትራ ክኸውን ኣለዎ። ሃይማኖት ናይ ግሊ፣ ስነ ሓሳብ ፍልልይ ናይ ግሊ፣ ናይ ሃገር ግን ሓደ ዓይነት እዩ። ኣብ ሃገር ክፅይቕ ድመፀ ተጠንቀቕ ምባል፣ ንሃገር ክበታትን ድመፀ ተጠንቀቕ ኢልና ብኣግኡ ክንፍውሶ ኣለና። እዚ ናይ ሓሳብ ኣመራራሕ ክንቃወም ንኽእል ንኸውን ወይ ከዓ ክንፈላለ ንኽእል፣ ግን እዚ ናይ ውልቂ እዩ። ኣብኡ ኣነ ዝፀልኦ ኤርትራዊ የለን። ብመንነተይ ግን ልዕሊ ኤርትራዊ፣ ጃፓናዊ፣ ኢትዮጵያዊ፣ ሱዳናዊ ንዓይ ዘመደይ ኣይኮነን። ልዕሊ ኤርትራዊ ድብፅሓኒ ይብል። ድጋገ ኣሕዋትና እቶም ትጋገዩ ብፍላይ ኣብ ትግራይ ኣነ ሓዝን እየ። ኣብ ትግራይ ኮይዱ ድሰግድ፣ ኣብ ትግራይ መዓስከር ኮይዱ ክነብር ዝደሊ፣ ኣብ ትግራይ መሕለፊ ክትጥቀመሉ ትኽእል ኢኻ። ኣብ ትግራይ ክነብር እየ፣ ኣነስ ኣብ ትግራይ ከምዚ እየ፣ ህዝቢ ትግራይ ከምዚ እዩ ድብለኒ ሰብ ተሎ ኣነ ይሓዝን እየ። ብጣዕሚ እየ ድሓዝን። ስለ ዘይትፈልጥዎም ድዮም፣ ስለ ዘይፈልጥዎም ድየ ይብል ኣነ። ትግራይ ኣበይ ኣሎ ደረጃ? ሓንቲ ግዜ ምስ ገዝእዋ ጀዲድ ማይ ከየጥዓመት ትመውት ኣደ፣ ማይ ከየጥዓመት ዝመውት ኣቦ እዩ ደሎ። ኣቦ ተኾነ ሓንቲ ቀጠልያ ክዳን ተኸዲኑ ወይ ጀዲድ ተኸዲኑ፣ ኣደ ተኾነት ከምኡ። ሳምና ዝበሃል ዘይፈልጡ፣ ጥዑም መግቢ ዝበሃል ዘይፈልጡ፣ ክሳብ ሕጂ ኣብ ስደተኛታት መዓስከር ናይ ሽሞልባ ከይዶም ዝልምኑ። ኣብ ዓድኻ ዶ ደኣ እሞ ልመና ኣለዎ? ካብ ስደተኛ ትልምን? ስደተኛ እኮ እዮም ኤርትራ። ኣብቶም ስደተኛታት ከይዶም ምስ ማርያም ትሃብኩም። ሰማይ ጠቀስ ዋላ ሰብ ዝሰርቁ፣ ሄሊኮፕተራት ዝሰርቁ ከዓ መራሕቲ ኣለዎም። ኣየዃ ናይና ከዓ ብሎም ትሪእዎም ሕጂ። ኣየዃ ናይትና እንታይ ማለት እዩ? እዚ ምስ ታሪኽና ከነዛምዶ እንድሕር ኮይንና፣ ምስ መንግስትና እንድሕር ከነዛምዶ ኮይንና፣ ሓደ ዓቢ መጽሓፍ እዩ። ንሕና ክንሰግደሎም ይግባኣና ኣቦታትና፣ ክንሰግደለን ይግባኣና ኣዴታትና፣ ክንሰግደሉ ይግባኣና ታሪኽና። ታሪኽና ከዓ ታሪኽ ጀጋኑ እዩ እሞ፣ ኣብ ታሪኽ ጀጋኑ ምውራስ መጽባዕና ንሕድሰሉ እዩ እሞ፣ ኣጆና ኣብ ደደለናዮ ሰላምን ፍቕርን የውርደልና። ሰላምን ፍቕርን ኣውሪዱ ከዓ ሓድነትና የትርሮ። ህዝባውና፣ መንግስትና፣ ኩሉ ሓደ ኣካል ሓደ ተምሳል ኮይንና ከዓ ነዛ ሃገር ኢና። ስለዚ ሕሉፍ ትብጽሖ የላን እሞ፣ ሓለፋ ንኤርትራ ዝኸፈለ እንተዘይኮይኑ፣ ሓለፋ ዘይገበረላ ንኤርትራ የለን። ተዃሒላ ክትነብር፣ ተኸቢራ ክትነብር እዩ እሞ፣ ኣብ ምኹሓል ከዓ ሕጂ እጃምና ነበርክት። ቅድም ንሕና ክንፍውሶ ዝግባኣና ግን ኩሉ ሕማማት ናይ ኣውራጃን ናይ ሃይማኖትን ናይ ዓሌትን ብወያነ ዝመፀ መድሃኒት ክታበት ክንገብረሉ ኣለና። ንሱ እንታይ እዩ? እዚ ንዓና ከም ዘይጠቅም ምእማን ማለት እዩ። እዚ እንኳዕ ናብዚ ኣብቅዓና። ክብርን ሞሳን ከዓ ነቶም ኣብዛ ዕለት እዚኣ ዝተሰውኡ፣ ብፍላይ ፈንቅል ንባርነት፣ ባብ መርሖ ንናጽነት፣ ዕድሚኦም ብጭልቅዑ፣ ከብዶም ብጥልቅዑ፣ ዝባኖም ብዕርቁ ዝሓለፉ ብሉጻን ሕሩያን ሰማእታትና ክብርን ሞሳን ንዕኦም ይኹን። ኣካሎም ዝጎደሉ ስንኩላትና እውን ምንኣሶም እዮም እሞ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ዓወተ እግር ሒብ ገቢል ኤሪትርያ።